بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋትን ዝኸበርክን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኩልኹም ክቡራት ኣሕዋተይ ተኸታተልተይ፣ ኩልኹም ኣስላምኩምን ክርስትያንኩምን ናብዚ መደብ እዚ ናይ ሎማዓንቲ ብዘይ ፕሮግራም ዝተሓሰበ ወይ ድማ ዝተለዓለ ፕሮግራም እዩ ማለት እዩ። እንዳመፀኹም መንገዲ ብዛዕባ ፅሒፈዮ ዝነበርኩ ርኢኹሞ፣ ብዛዕባ እዩ ክዛረብ ደልየ ነይረ። ግን ክቡር ሓውና ቢንያም ደዊሉ ኣልዒልዎ ዝነበረ ነጥቢ ግን ኣገዳሲ ስለ ዝኾነ፣ ሓሳብ ናታቶም እውን ክሰምዕ ስለ ዝደለኹ ክድውለሉ እየ ማለት እዩ። ግን ቅድሚኡ ክዛረብ ዝደሊ እንታይ እዩ? ንሕና እስልምና እንታይ ተዓሊም ሂቡና? سماحة الإسلام ሲ ንኻልእ سواء ንأهل الكتاب ይኹኑ ወላ ንغير المسلمين ይኹኑ ሲ ከመይ ጌርና ብኸመይ መልክዕ ኢና ምስኣቶም ተዓሙል ክንገብር ዘለና ኣብ ዝተፈላለዩ ኩነታት ማለት እዩ። ክንፈልጥ ዘለና እንታይ እዩ? ኩሉ ግዜ ውግእ ግዜ ኣሎ፣ ሰላም ግዜ ኣሎ፣ ተሰማማዓሉ ግዜ ኣሎ፣ ተሰማማዓሉ ግዜ ኣሎ። ንኩሉ ነናሃቱ حكم ኣለዎ። حكم ማለት ብእስልምና እንታይ ማለት? ሕጊ ማለት እዩ። ሕጊ ማለት እዩ፣ ፓራግራፍ ማለት እዩ። ኣብ ቁርኣን ከመይ ጌርና ተዓሙል ምስ ኩሉ ሰብ ተዓሙል፣ معاملات ዝበሃል እንታይ ማለት እዩ? እቲ ሪሌሽን ምስቲ ሰብ ዘለካ፣ سواء ካብ ዓዲ ጀሚሩ፣ ብናይ ፖለቲካ ጀሚሩ፣ ብናይ ምስ ካልእ ርክብ ጀሚሩ፣ ኩሉ ኣብ እስልምና ኩሉ ነገር እትው እዩ። ብዛዕባ ሓንቲ ነገር ዘይኣተወ ነገር የለን ማለት እዩ። ስለዚ እንታይ ከልዕሎ ደልየ፣ ሽከል ከምዚ ክገብረ እየ። ኣነ እቲ ሕጃበይ እናበላሸወትለይ። أهلا بكم جميعا። እተው እሞ ኩልኹም ምፅእ ምፅእ በሉ፣ ሓንቶ ትከታተሉ ነበርኩም። طبعا ብዛዕባ أهل الكتاب ኩልኹም ትፈልጡ ኢኹም ኣብ ቁርኣን እንታይ ከም ዝበለና رب العالمين። الإحسان للجار الكاتبي الكتابي ንኣብነት መሰለን። ሕጂ طبعا ንሕና ሽግር ኣለና፣ ዝኾነ ነገር ናብ ሕማቕ ኢና ንፍስሮ፣ على طول ናብ ሕማቕ سوء الظن ስለ ዘለና ዝኾነ ነገር ብሕማቕ ጌርና ክንትርጉሞ ንኽእል። لكن إنما الأعمال بالنيات وإنما لكل امرئ ما نوى። ከብለኒ ዝደለኽዎ እንታይ እዩ ሕጂ እቲ ነገር ካብ ተለዓለ፣ ካብ ደዊሉ፣ ካብ ተዛረበ ማለት እዩ፣ ክሊር ክኸውን እዩ። ኣነ ደዊሉለይ ሸዓ ናብ ኣብታ ላይፍ ምስ ኣተኹ እየ እምበረይ፣ ቅድሚኡ ደዊሉለይ ነይሩ። ላኪን እቲ ሓሳቡን ስምዒቱን ስለ ዝገለጸ ኣነ ከዓኒ ኣነ ሂሮ ኣይኮንኩን። ኣነ ንበይነይ ኣብ ኣስላም እዚ ኩሉ ዓለም ኣብ ኣስላማይ ዘሎ ፍልይ ዝበለ ኣነ ምስ ካልእ ሃይማኖት ይኹን ዋላ ካልእ ሰባት ኣቀራርባ ናተይ ሕልፊ ኣይኮነን። ኣነ ሕልፊ ኮይኑ ይስምዓኒ። لأنه ካባይ ንላዕሊ ክንደይ ሰባት ጽቡቅ ገይሮም ተዓሙል ዝገብሩ መሊኦም ኣስላም ኣነ ይፈልጥ እየ። لأنه ልክዕ ከምቲ ንስኻ عامل الناس كما يحب أن تعامل፣ يعني ንስኻ أن يعاملوك፣ ንስኻ ንዓኣቶም ሲ ከምቲ ንስኻ ንዓኻ ክቐርቡኻ ትደሊ ከምኡ ጌርካ ኢኻ ትቐርቦም። ወግልፂ ዝመስልዎ ከዓ የለን። ኣነ ንዓይ ብጣዕሚ ግልፂ እዩ ዝርይሓኒ። ክልተ ዳብል ፌስ ዘይኮነ፣ ብውሽጥኻ ካልእ ብደገኻ ካልእ ዘይኮነ፣ ኣታ ዘላ ማለት ወላ ፅልእኻ ከማን ኣፍልጠሉ ነቲ ሰብ፣ ግልፂ ኮንካ ኣፍልጠሉ። ኣነ እዚ ነገር እዚ ፀሊኤዮ ዘለኹ እዚ ደስ ኣይብለና። ንምንታይ ከምዚ ትገብር ኣለኻ? ንምንታይ ከምዚ ትገብሩ ኣለኹም? ንምንታይ ብዛዕባና ከምኡ ትብሉ ኣለኹም? ንሕና እኮ ከምኡ ኣይለመድናን። እዚ ዝርርብ እዚ ወይ ድማ እዚ ዲያሎግ ዝበሃል እዚ ምዝርራብ ኣይተለመደናን ማለት እዩ። ላኪን ቁርኣን ከምኡ እዩ። ቁርኣን እንድሕር ርኢኹሞ ካብ መጀመርታ ክጅምር ከሎ ኣብ ሱረት ኣልበቀራ እንታይ ኢሉ ምስ መላኢካ ክዛረብ ከሎ እንታይ ኢሉ ረብል ዓለሚን? ቁሩብ ነስተንትን ንሓስብ እንድሕር ኮይንና ክመሃር ካብኡ ምኽኣልና ነርና። እንታይ ይብል ረብል ዓለሚን? وإذ قال ربك للملائكة፣ ረቢ ሲ ነቶም መላኢካ እንታይ ኢልዎ? ረቢ እኮ እዩ سبحانه وتعالى جل جلاله። ንመላኢካ ሲ ክነግሮም ከሎ ከዛረቦም ከሎ ከመይ ኢሉ ተዛሪብዎም? መን እዮም መላኢካ ንረቢ? ወላ ሓንቲ። ባዕሉ ዝኸለቆም ባዕሉ ዝፈጠሮም እዩ። ግን ኢልዎም وإذ قال ربك للملائكة إني جاعل في الأرض خليفة። ኣንቱም መላኢካ ኣንቱም ናተይ ተፈጥሮ ክነግረኩም፣ ኣብዚ መሬት ሲ ናተይ ኸሊፋ፣ ኸሊፋ ማለት ሲ ከምዚ ሓደ ሰብ ኸሊፋ ዝበሃል፣ ንኣብነት ሓደ ሰብ ክወልድ ከሎ ብድሕሪኡ እንድሕር ውላድ ዘይገደፈ እንድሕር ኮይኑ ብድሕሪኡ እንታይ ይበሃል? ዋይ ዝወለደ ይዝከር ምሽ ይበሃል፣ ወይ ዘይወለደስ ኣይዝከርን። ኸሊፋ ማለት እዩ። ንዓይ ከክንዳይ፣ ከመይ ብትግርኛ ዝበሃል ኸሊፋ? ምን ኸለፍ፣ ድሕሪኻ ዝመጽእ ማለት እዩ። ወይ ድማ ሓላፍነት ትህቦ ማለት እዩ። ስለዚ እቲ ኸሊፋ ብትግርኛ ትፈልጥዎ እንድሕር ኮንኩም፣ ከምዚ ኸሊፋ ንኣብነት ኣሚር ኣልሙእሚኒን ኸሊፈት ኣልሙስሊሚን ይበሃል። ኣቡበከር መፂኡ፣ ድሕሪኡ ናሃቱ ኸሊፋ ከዓ መን ኮይኑ? ዑመር ኮይኑ። ድሕሪኡ ናሃቱ ኸሊፋ፣ ድሕሪኡ ከዓ መን ኮይኑ? ዑስማን ወዓሊ ወሃከዛ። ስለዚ ረብል ዓለሚን እንታይ ኢልዎ ማለት እዩ ነቶም መላኢካ? وإذ قال ربك للملائكة إني جاعل في الأرض خليفة፣ ወሲነ ኣለኹ ኣብዚ መሬት እዚ ደቂ ኣዳም ሰባት ዝበሃሉ ክፈጥር እየ ኢልዎም። እቶም መላኢካ እኳ እዩ፣ ዝርርብ እኳ እዩ ዝግበር ዘሎ። ኣብ መንጎ መን? ኣብ መንጎ መላኢካን ኣብ መንጎ ረቢን ስብሓነ ወተዓላ። قالوا፣ እሳቶም እንታይ ኢሎም መሊሶም? أتجعل فيها፣ ኣብዚ መሬት እንደገና ሰብ ክትኸልቕ ሲ፣ من يفسد فيها ويسفك الدماء ونحن نسبح بحمدك ونقدس لك። ኣንታ ረቢ፣ ኣብዚ መሬት መፂኦም ከበላሽዉ፣ ክፅይቁ፣ ደም ከፍስሱ፣ ክፋሰሱ፣ ከምኡ ዓይነት ሰባት ክትፈጥር ሲ፣ ንሕና ዝኩሉ ንዓኻ ለይትን ቀትርን ንዓኻ ብዝክርኻ ንዓኻ ኣምልኾት እንዳገበርናልካ ሲ እንታይ ጉዲልና፣ እንታይ በዲልና ኢሎም ማለት እዮም። ንሳቶም ሲ እንታይ ስለ ዝኾኑ እዮም ነዚኦም ሓድሽ ተፈጥሮ ተምፅእ ዘለኻ? እንታይ ካባና በሊፆም እዮም እዞም ህዝቢ እዚኦም፣ እዞም ሰባት፣ ደቂ ሰባት እዚኦም? ونحن نسبح بحمدك ونقدس لك። ረቢ እንታይ ኢልዎም ማለት እዩ ሽዑ? ረቢ ኣይከልከሎምን። ኣፍኩም ሓዙ፣ ኣይትዛረቡ፣ ኣይግድሰኩምን እዩ ኣይበሎምን። ስምዒቶም ክገልፁ፣ ሓሳቦም ክገልፁ ተዛሪቦም ማለት እዩ። መላኢካ ዝኣኽሉ እምበኣር፣ መላኢካ ብጀካ ተኣዛዝ ካልእ የብሎምን። ሕራይ ጥራይ እምበር ወዲ ሰብ እዩ ደኣ ክመርፅ ተፈቒዱሉ እምበረይ መላኢካ ክመርፅ ኣይተፈቐደሉን ከማን። እዙዝ እዩ በቃ፣ ነቲ ተኣዘዙ ዝገብር። ንኣብነት እቶም ናይ መላኢካ ናይ ራሕማ ኣብ ጀና ዘለዉ ዝተባህልዎ ይገብሩ። መላኢካ ኸ ኣብ ጀሃነም ድማ ኣለዉ፣ ንዑ ነቲ ኣብ ጀሃነም ዝኣቱ ዝሳቀይዎ ናቶም ስርሖም ከዓ ንሱ ጥራይ፣ ካልእ የብሎምን። ወዲ ሰብ ግን ምርጫ ተዋሂቡ፣ ያ መንገዲ ሸይጣን ክኸይድ፣ ያ መንገዲ ረቢ ክኸይድ ማለት እዩ። ስለዚ እንታይ ኢልዎም ማለት እዩ? እንታይ ኢልዎም ረብል ዓለሚን? እንታይ ኢልዎም ስብሓነሁ ወተዓላ? قال إني أعلم ما لا تعلمون። ረቢ ኢልዎም፣ ኣነ ዝፈልጦ ነገር ኣሎ ንስኻትኩም ዘይትፈልጥዎ። ሕጂ ሓደ ሓደ ግዜ ኣብ ዘይትፈልጦ ኣቲኻ ክትዛረብ እንከለኻ ብዙሕ ሽግር እዩ ዝመፅእ። ንምንታይ? ብዙሕ ነገር በቲ ኸልፍያ ክህሉ ይኽእል፣ ብዙሕ ነገር ካልእ ነገር ክህሉ ይኽእል። ስለዚ إني أعلم ما لا تعلمون። ረብል ዓለሚን ኢልዎም፣ ኣነ ዝፈልጦ ነገር ንስኻትኩም ዘይትፈልጥዎ ነገር ኣሎ ኢልዎም ማለት እዩ። ድሕሪኡ ቀፂሉ እንታይ ኢሉና ማለት እዩ? وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين። እምበኣርከስ ሕጂ ፈተና መፂኩም ኣንቱም መላኢካ፣ እዚ ትርእይዎ ኣለኹም፣ እዚ ኣዳም እዚ ኸሊቀዮ ዘለኹ፣ ፈጢረዮ ዘለኹ ኢሉ። ምክንያቱ ኩሉ ዓሊምዎ ማለት እዩ። ንኣደም ዓለይሂ ሰላም ብዛዕባ ኩሉ ኣስማታት ኣፍሊጥዎ ማለት እዩ። ሹም ናይ ኩሉ ነገር ነጊርዎ ስብሓነሁ ወተዓላ። ክፈጥሮ ከሎ ኣዳም፣ በኒ ኣደም ስማርት ገይሩ እዩ ኸሊቕዎ። ጋና ካብ መጀመርትኡ ሓንጎል ክሓስብ ከም ዝኽእል፣ ክመሃር ከም ዝኽእል፣ ክዕለም ከም ዝኽእል። ንሕና ወዲ ሰብ ደንቆሮ ዝበሃል ወዲ ሰብ እኳ የለን እዩ ክነግሮ። የለን እኳ እዩ። ክፍጠር ከሎ ዝኾነ ቆልዓ ረብል ዓለሚን ሙሉእ ገይሩ እዩ ዝኸልቆ። እንታይ እዩ ሕጂ ዘሎ ግን ኣብቲ ሕብረተሰባት እንታይ ይረክብ? ንኣብነት ከምዚ ሕጂ ሓንቲ ዘርኢ ትዘርኣ እሞ ኣብ ሓንቲ ዓዲ ዘርኢ ማይ ትረክብ፣ ፀሓይ ትረክብ፣ ይንከባኸብዋ፣ መፂኦም ብዙሕ ነገር ይገብሩላ። ገለ ፃፀ መፂኦም ወይ ኣናፁ መፂአን ክበልዓ ተይለን የልግስወን። ኦኬ፣ ግን ብሓደ ግዜ እንተዘሪአን እተን ዘርኢ ኣብቲ ሓደ ቦታ ከዓኒ ማይ የብሉ፣ ፀሓይ የብሉ፣ ዝንከባኸቦ የብሉ። ግን ብሓደ ግዜ እዩ ሓደ ዓይነት ዘርኢ እዩ። ንበል ፍዮሪ፣ ሓንቲ ቀያሕ ፍዮሪ ኣብ ኩሉ ኣብ ዝተፈላለየ ቦታ ዘሪእኻያ ማለት እዩ። ንምንታይ እቲኣ ፅቡቅ ኮይና ቦቂላ፣ እቲኣ ከዓ ደሪቓ፣ ተባላሽያ፣ ተሓማሺሻ? ግን እቲ መሰረተን ግን ሓደ እየን ክልቲአን። ረብል ዓለሚን ክፈጥር ከሎ ፃዕዳ ይኹን ፀሊም ይኹን ንዝኾነ ሰብ ሓደ ረብል ዓለሚን ሓደ ገይሩ እዩ ኸሊቕዎ። ሓደ ሓንጎል ሂቡ እዩ ኸሊቕዎ። ዕድል ንኩሉ ሰብ ሂብዎ፣ ክመሃር፣ ክፈልጥ፣ ክዕለም። ደንቆሮ ዝበሃል ሰብ የለን ካብ መጀመርታ ኣሳሰን። ዘደንቆሮ ምኽንያት ደሓር እዩ። ንምንታይ ዝድንቁር ሰብ ደንቆሮ ዝኸውን፣ ጃህል ዝኸውን፣ ኣንቢቡ ፅሒፉ ዘይክእል፣ ኣብቲ ሕብረተሰብ ብዙሕ ሽግር ክወርዶ እንከሎ፣ እዚ እቲ ምኽንያት ከምኡ ዝገብሮ ማለት እዩ። ስለዚ ረብል ዓለሚን እንታይ ኢሉና ማለት እዩ? وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين። በሉ እምበኣር ኣነ ክሓተኩም እየ ብዛዕባ ሓደ ሓደ ኣስማታት እሞ ኣንቱም መላኢካ ትፈልጥዎ ተኾንኩም ሕጂ ንገሩኒ ኢልዎ። ሕጂ ክፈልጡ ይከኣሉ እቶም መላኢካ ማለት እዩ። قالوا سبحانك፣ ንሳቶም መሊሶም፣ ያ ኣላህ፣ ኣንታ ጎይታይ መዓረይ፣ سبحانك ማለት ናይ ክብረት ማለት እዩ። ስብሓነክ፣ ቃሉ ስብሓነክ ላ ዒልመ ለና ኢላ ማ ዓለምተና። ንሕና ደኣ ካበይ ፍልጠት ክነምፅእ? ዝነገርካና ዝበልካና ጥራይ ኢና ንፈልጥ እምበር ኣይንፈልጥን፣ ካልእ እኮ ኣይንፈልጥን ኢሎም ማለት እዩ። ላ ዒልመ ለና ኢላ ማ ዓለምተና ኢነከ ኣንተ ልዓሊሙ ልሓኪም። ንስኻ ስብሓነክ ኩሉ ነገር ትፈልጥ፣ ሕክማ ዘለካ፣ ኩሉ ነገር ትፈልጥ ጎይታ ስለ ዝኾንካ ንሕና ባዕልኻ ዘምሃርካና ዝዓለምካና እምበር ኣይንፈልጥን ኢሎም ማለት እዮም። ድሕሪኡ ረብል ዓለሚን እንታይ ኢሉ? ቃለ ያ ኣደሙ፣ በል ኣንታ ኣዳም ኢሉ፣ እምበኣርከስ ንገሮም፣ ንስኻ ካብኣቶም እንታይ ከም ትበልጾም ሲ ንገሮም። ምክንያቱ ኣብ መላኢካን ጅንን ኣብ ደቂ ሰባትን ዝገርመኩም ዓቢ ፍልልይ እዩ ዘሎ። ወላ ንሳቶም እዚ ኩሉ ማክት ረቢ ሂብዎም፣ ሓይሊ ሂብዎም፣ ንኣብነት ሸያጢን ጅኒ ክርእዩና ይኽእሉ፣ ንሕና ክንሪኦም ኣይንኽእልን። ግን ከም ወዲ ሰብ ኣይኮኑን። ወዲ ሰብ ብጣዕሚ ኣኽቢርዎ ረብል ዓለሚን። ወለቀድ ከረምና በኒ ኣደም እዩ። ኩሉ ኣዳም ኣዳም ዝበሃል ረቢ ኣኽቢረዮ እየ፣ ኣኽቢረዮ እየ ስጋብ ዝበለ ከዓ ንሕና እዚ ነገር እዚ ኣብ ሓንጎልና ክኣትው ኣለዎ። ወዲ ሰብ ኣኽቢረዮ እየ ስጋብ ዝበለ እቲ ማንም ሰብ ይኹን ናይ ረቢ ፍጡር ስለ ዝኾነ ንሕና እውን ነኽብሮ ዶ? ኣብቲ ፍልልይና ግን ኣብቲ ዝንራኸበና ንራኸብ፣ ኣብ ዘየራኽበና ከዓ እምበኣር ኣይተሓዘለይ ኣይተሓዘለይ ተባሂልና ነናትና ንገብር። ኣብዛ ዓለም እዚኣ ሓንቲ ፀሓይ፣ ሓንቲ መሬት፣ ሓንቲ ሰማይ፣ ሓንቲ ኩሉ ስለ ዝኾነት እታ ዘድልያትና ጌርና ኩላህና ከዓ ብሓንሳብ ምንም ሓደ ዘይፈላለ ኣብታ ቀብሪ ከዓ ብሓደ ንኣቱ ማለት እዩ። የውመል ቅያማ ከዓ ኩላህና ብሓደ ክንትስእ ኢና፣ ኣብኣ ከዓ ክንራኸብ ኢና ማለት እዩ። ድምፂ ፅቡቅ ኣይስማዕን ዘሎ? በጃኹም ንገሩን እባ። ወላስ መዳነግርቲ ኢኹም ድምፂ የለን ትብሉ ዘለኹም? ዓንተቦ ደዊሎም ኢሎምኒ ድምፂ ፅቡቅ ነይሩ እዩ፣ ስቕ ኢሎም እዮም ከምኡ ዝብልኹ ዘለኹ ኢሎምኒ። እስከ ንገሩኒ ድምፂ ኣለዎ ወላ የብሉን? ቮይስ እንታይ ሽሙ ኣይኮነን፣ ክሊር ኣይኮነን። እንተኮይኑ ክሊር ዘይኸውን ኩሉ እዚኣስ ኩሉ ግዜ ዝገብራ እያ እዛ ድምፂ እዚኣ። ኦኬ፣ ሓሳዊት ከልቢ ወዲ ኤረ ፅቡቅ ደሓን የቐንየልና። ንስኻ እንደለኻን እሞ ከልቢ ዘይኮንካ። ኦኬ፣ ድምፂ ፅቡቅ ኣሎ። እስከ በጃኹም ኣንቱም ክቡራት ሰባት፣ እስከ ንገሩን ድምፂ ኣለዎ ወይ ጉድ? ሃሎ። ስማዕ ኣሎ ኡስታዛ፣ ይስማዕ እዩ ዘሎ። ኣሃ፣ እሞ ስቕ ኢሎም እዮም ከምኡ ዝብሉ ዘለዉ? ስቕ ኢሎም እዮም ሓሳዳት በልዮም፣ ይስማዕ እዩ ዘሎ። ዝፃረፉ ኣለዉ። ማሻ ኣላህ። ነዚ ዳ ንፉዓት እንድዮም። ማ ምሽኪላ፣ ንሕና ብኦም ኣይንዕገትን ኢና። ኦኬ ሓቢበቲ፣ ሕረ። ስለዚ እንታይ እዮም ዝብላ ወለድና ክምስላ ከለዋ እንታይ ይብሉ መስለኩም? ሓንቲ ዕቢቲ ሰይቲ ወዲ እንድሕር ኮይና ሓጋዚት ክትመፃ ከላሲ እዚ እንታይ እዩ ዝበሃል፣ እዚ መጥሓን እያ ትሓብእ ገለ ዓይነት ምስል ኣሎ። ኣብነት ሓደ ሰብሲ ንዑ ዝጠቕመ ክተብሎ እንከለኻ እንድሕር ኣንፃር ዝኸውን ኮይኑ ንዑ እዩ ዝጎድሎ እምበር ንማንም ሰብ ኣይጎድሎን እዩ። ዝኾነ ኮይኑ ቅድሚ ዳይሬክት ኣትየ ዓንተቦይ ክዛረቦ ዝሓሰብኩ ኣብቲ መጠረሽታ ክዛረቦ እየ። ስለዚ ረብል ዓለሚን ከምኡ ምስ በለ ማለት እዩ፣ ቃለ ያ ኣደሙ ኣንቢእሁም ቢኣስማኢሂም ፈለማ ኣንባእሁም ቢኣስማኢሂም ቃለ ኣለም ኣቁል ለኩም ኢኒ ኣዕለሙ ገይበ ሰማዋት ወልኣርድ ወኣዕለሙ ማ ትብዱነ ወማ ኩንቱም ተክትሙን። ስለዚ ረብል ዓለሚን ኢልዎም ኣይንፈልጥን ምስ በሉ ማለት እዮም፣ ኣይበልኩምን ዶ ኣነ ዝፈልጦ ንስኻትኩም ኣይትፈልጥዎን፣ ሓሳብ ንምንታይ ከም ዝገብሮ ዘለኹም ኣይትፈልጥዎን ኢልና። ወኢዝ ቁልና ሊልመላኢከቲ እስጁዱ ሊኣደመ ፈሰጀዱ ኢላ ኢብሊሰ ኣባ ወስተክበረ ወካነ ሚነል ካፊሪን። እቲ ታሪክ ናይ ኣደምን ናይ ሸይጣንን ናይ እቲ ቀንዲ ካብ ጀነት ዘውፅኦም እዚ ሪኢኹም ኩሉ ዲስካስ እዩ፣ ዝርርብ እዩ። ሓታ ረብል ዓለሚን ንኣደም ምስ ተጋገየ ማለት እዩ፣ እንታይ ኮንካ ደኣ ኣንታ ኣደም፣ ምሽ ኣነ ኢለካ ኣብዚኣ ኦም እዚኣ ኣይተቕረባ ኢለካ ክብሎ ከሎ ረቢ እንታይ ኢሉ መጠረሽትኡ ድሕሪ ነዊሕ ምስ ቁልና ያ ኣደም እስኩን ኣንተ ወዘውጁከ ልጀና ወኩላ ሚንሃ ረገደን ሓይቱ ሽእቱማ ወላ ተቅረባ ሃዚህ ሸጀረተ ፈተኩና ሚን ኣዛሊሚን። ቅድሚኡ ከዓኒ ወኢዝ ቁልና ሊልመላኢከቲ እስጁዱ ሊኣደማ ፈሰጀዱ ኢላ ኢብሊሰ ኣባ ወስተክበረ ወካነ ሚነል ካፊሪን። ናይ ሸይጣን ሽግሩ እንታይ እዩ ነይሩ? ህልከኛ፣ ትዕቢተኛ፣ ሓሳድ፣ ቀናእ ስለ ዝኾነ ኣዳም ተፈጢሩሉ ንምንታይ ንሱ ካባይ ዝሓይሽ ኢሉ ፅልኡ ጀሚሩ ማለት እዩ። እዚ ከዓ ኣብ ደቂ ሰባት ዝርከብ ኩሎም እዚ መንፈስ እዚ ዘለዎም ዓይነት ናይ ሸይጣን ተኸቲሎም ዝኸዱ ሰባት እዮም። ኣብ ደቂ ሰባት ከማን ንምንታይ ንዕኡ ከዓ ረብል ዓለሚን ከምኡ ኣይትከታተልዎ፣ ሸይጣን ዝበሎ ኣይትግበሩ፣ ሸይጣን ኸጠዋት ቀቀስ እንዳበለ ናብቲ ሕማቅ ከእትወኩም ተጠንቀቁ ዝበለና ማለት እዩ። ስለዚ ረብል ዓለሚን ንኣደም እንታይ ኢልዎ ማለት እዩ? ኣብ ጀና ተቐመጥ ንስኻን ሰበይትኻን፣ ግን እዚኣ ፈተና ማለት እያ። ልክዕ ከምዚ ንዓና ኣብ ኣዱንያ ፈተና ገይሩልና ዘሎ፣ መስተ ኣይትስተዩ፣ ሓሰማ ኣይትብልዑ፣ ዝሙት ኣይትግበሩ፣ ኣይትስረቁ፣ ገለ ገለ፣ እዚ ኩሉ ሓራምን ዝነግረና ንምንታይ? ፈተና እዩ በቃ። እምበር ረቢ ንዓና ገዲፍናዮ ጌርናዮ ንረቢ ንውስኸሉን ነጉድለሉን ነገር የለን። ግን ንዓና ፈተና እዩ። ስለዚ ረቢ ልዓለሚን እንታይ ኢልዎ ማለት እዩ? ካብቲ ጀና ተቐመጢ፣ وقلنا يا آدم اسكن أنت وزوجك الجنة وكلا منها رغدا حيث شئتما ولا تقربا هذه الشجرة። ብሕልፊ እዛ ኦም እዚኣ ኣይተቕረብዋ እምበር ካልእ ድላይኩም ጌርኩም ጽቡቕ ጌርኩም ንበሩ ኢልዎም ማለት እዩ። فتكونا من الظالمين፣ ተተጋጊኹም ንባዕልኹም ኢኹም ነብስኹም ትጎድኡ ኢሉ ማለት እዩ። فأزلهما الشيطان፣ ሸይጣን ኣሰሓሒትዎም ማለት እዩ። ታሪኹ ከም ትፈልጥዎ እዩ። فأخرجهما مما كانا فيه፣ ካብቲ ዝነበርዎ ኣውፂእዎም። وقلنا፣ ረቢ ልዓለሚን እንታይ ኢሉ? اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። ስለዚ ክትወርዱ ኢኹም ናብዚ መሬት፣ ሸይጣንን ንስኻትኩም ነንሕድሕድኩም ጸላእን ክትጸላለዩ ኢኹም። ምክንያቱ ሸይጣንን ወዲ ሰብን ኣይሰማማዕን እዩ። ምክንያቱ ሸይጣን ናብ ሕማቕ እዩ ዝወስደካ፣ ወዲ ሰብ ከኣ ይጽዕር ናብ ሕማቕ ከይከይድ። ስለዚ እዚ ጸላኢኹም እዚ ሸይጣን ሓገዝቱ ድማ ኣለዎ ማለት እዮም። ስለ ዘውፅኦም ማለት እዩ። መጠረሽኡ እንታይ ኢሉ ረቢ ልዓለሚን? فتلقى آدم من ربه كلمات። እንታይ ኢልዎ ረቢ? እንታይ ኢልዎ ንዕኡ? فأزلهما الشيطان عنها فأخرجهما مما كانا فيه وقلنا اهبطوا بعضكم لبعض ولكم في الأرض مستقر ومتاع إلى حين። ከምኡ ምስ ኮነ ረቢ ምስ ተቆጥዐ ማለት እዩ። እንታይ ቃላት መፂዎ ማለት እዩ። ኣደም እንታይ ኢሉ? فتلقى آدم من ربه كلمات فتاب عليه إنه هو التواب الرحيم። ረቢ ሳምሐኒ፣ ተጋግየ እየ፣ ቀፍረለይ ኢሉ ምስ ሓተተ ቅሬታ ማለት እዩ። ኣደም ንኣላህ ስብሓን ወተዓላ ቀፊሩሉ። ግን በቃ ንበሩ፣ በቃ ኣብዚ መሬት እዚ ብድኻምን ብፀገምን ብሕልፈት ዘይብሉ ሕልፈት ክትሓልፍዎ ኢኹም። ድሕሪኡ ካብዚ ፈተና እዚ ሓሊፍኩም ግን ኣብ ጀነት እንደገና ክትኣትዉ ኢኹም ተባሂልና ማለት እዩ። ወዓለይኩም ሰላም ወራሕመቱላሂ ወበረካቱ። እስኪ ሓንሳ ኣይትለይ ሓቢበቲ፣ ሚክሮፎን ክገብረላ። ጋና ክእትወኩም እኳ ኣይበልኩም፣ ግን ደሓን ዋላ ጀምሩ፣ ሰዓት ክንደይ ኮይኑ ኣሎ እሞ ቁርብ ብዛዕባ ናይ ኣህለል ኪታብ ክዛረብ ኢለ ነይረ። ጽንሒ፣ ኣብ መስመር ጽንሒ። ኦኬ፣ ሕጂ ትዛረቢ ትኽእሊ ኢኺ፣ ትፈደሊ። ስማዕ ኣለኹ። እወ፣ ስማዒ። ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ተዛረቢ። أستاذة سعاد، ما شاء الله عليك، ربنا يحفظك. الله يسعدك. ትምህርትኺ ብጣዕሚ ደስ ዝብል፣ ንፍዕቲ እኺ። ኣነ ኩሉ ሻዕ ዝከታተለኪ እየ፣ ኣልሓምዱሊላህ ረብል ዓለሚን። ክንደይ ነገር ተማሂረ ኣለኹ ካባኺ ማለት እዩ። ክንደይ ዘይፈልጦ ነገር፣ መዓኑ ዲነት ልእስላም ባሕሪ እንድዩ። ኩሉ ክንፈልጦ፣ ኩሉ ሰብ ይፈልጦ እዩ ማለት ኣይኮነን፣ ግን ኣልሓምዱሊላህ ካብ መጀመርያ ኣነ ይከታተል ነይረ እንድየ ዩቱብ፣ ግን ኣባኺ ማሻኣላህ ዓለይኪ ትምህርቲ ካብ ትጅምሪ ብዙሕ ነገር ተማሂረ እየ። ፊ ሚዛን ሓሰናቲክ። ግን ሓደ ነገር ኡስታዛ ክነግረኪ። እወ፣ ተፈደሊ። ስማላ፣ ሰምዐኪ ኣለኹ። ሃሎ፣ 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 ኣለኺ ዶ? ሃሎ፣ ሃሎ፣ ኣይስማዕን ዘሎ? ኦኬ፣ ሕጂ ተዛረቢ። ሃሎ፣ ትሰምዕኒ ኣለኺ? ሃሎ፣ ትሰምዕኒ ኣለኺ ሕጂ? እወ፣ እወ፣ ይሰምዐካ ኣለኹ ኣነ። ኦኬ፣ ሕጂ ጀምሪ በቃ። ንኣኑ ተዓጽዩ ነይሩ፣ ድምጽኺ ይስማዕኒ ነይሩ። ትፈደሊ። ብዙሕ ኦኬ። ሰብ። ሰላም ዓለይኩም ወረሕመቱላሂ ወበረካቱ። እወ፣ ትፈደሊ። እንታይ መስለኪ ኡስታዛ፣ እስኺ ማሻኣላህ ዓለይኪ፣ ረበና ይሕፍዚክ፣ ፊ ሚዛን ሓሰናቲክ። ኣሚን፣ መጀመርያ ኣሚን፣ ኣላህ ኣሚን። ይጠውል ዑምሪክ፣ ከማኺ ዝበለ ረቢ የብዝሓልና። ኣሚን። ሕጂ እቲ ዝዛረብ ሰብ፣ እቲ ዝጻረፍ ሰብ ኣብ ትምህርቲ ክተምህሪ ከለኺ፣ ዝፃረፉ ዘለዉ ሰባት፣ ኣነ ኩሉ ሻዕ ዝከታተለኪ፣ ማሻኣላ ዓለይኪ፣ ብዙሕ ነገር ተማሂረ ኣለኹ ካባኺ ዘይፈልጦ ነገር። ዲን እስላም ባሕሪ እዩ፣ ንሕና ኣይንፈልጦን ኢና፣ ተማሃሩና። ኣሎ። እወ፣ ይሰምዓኪ ኣለኹ ሓቢብቲ፣ ቀጽሊ። እወ፣ ሕጂ እቲ ዝፃረፍ ሰብ እስኺ ጠንሽዮ። ቀዳማይ ነገር እቲ ዝፃረፍ ሰብ ደሊል ዘየብሉ ሰብ እዩ ዝፃረፍ። ዝተሸነፈ ሰብ እዩ ናብ ፀርፊ ዝኣቱ። ገዲፍናዮ እኮ፣ ሕጂ እኮ ናብ ካልእ ጉዳይ ኢና ኣቲና። ወላሂ ኣነ ኣይተገደስኩሎምን፣ ጸገም የብሉን። ኦኬ፣ ኦኬ፣ ኦኬ። እቲ ዝፃረፍ ሰብ ጠንሽዮ፣ ግደፍዮም። እስኺ ዝበለ ይበል፣ ተዛረበ ይዛረብ፣ ስቕ ኢልኪ እስኺ ትምህርትኺ ቀጽሊ። ንዕኦም ግደፍዮም፣ ረቢ ይመልሰሎም። ሓራይ፣ መርሓባ። እወ፣ ናይ ረቢ ይበልጽ። ጀዛክላ ኸይር። ኣይዋ፣ ጀዛከላሁ ኸይር። ኦኬ። ደሊል ዘይብሉ ሰብ እዩ ዝፃረፍ፣ እስኺ ጠንሽዮም። ረቢ ከማኺ ዝበለ የብዝሓልና። ኣሚን፣ ኣሚን ሓቢበቲ፣ ባረከላ ፊክ። ኦኬ። ኣላህ ይስልምክ። ሰላም ዓለይኩም። ሰላም። እምበኣርከስ ናብ ምድዋል ዳይሬክት እንድሕር ኣቲና እንዳተዘራረብና ማለት ኢና። ንቀደም ተቋረፀና ንቢንያም እሞ ክንድውለሉ፣ ቢዚ እንድሕር ዘይኮይኑ ማለት እዩ። ኦኬ፣ ቢንያም ትሰምዓና እንድሕር ኣለኻ ኮንካ ደውለልና። ስጋብ ሽዕኡ ግን ንሓናን ክድውለላ። ኣሎ። السلام عليكم. وعليكم السلام ورحمة الله وبركاته. تفضلي حبيبتي. ኣልሓምዱሊላህ። ብጣዕሚ ጽቡቕ። ከምዚ እስታዛ፣ ከምዚ ናትኪ ህድእ ኢሉ ሰብ ዝዛረብ፣ እዚ ዲን ኢና ንደሊ። ከምዚ ናትኪ ገይሩ እቲ ዲን ኢስላም ሲ ልክዕ እዚ እዩ። እቲ ሰላም ናይ ሰላም ኢኺ ትዛረቢ ዘለኺ። ረቢ ኣጅርኪ ክተበልኪ ወላሂ ልዓዚም። ኣነ ሕጉስ እየ ዝብል ዘለኹ ናትኪ ከምዚ ክትገብሪ ከለኺ። ሓደ ክርስትያን ሓደ እስላም ኣይምተባእሱን ነይሮም። ክልቲኦም ዳዕዋ ገይሮም፣ ክልቲኦም ተሰማሚዖም፣ ክርስትያን ብመጽሓፍ ቅዱሱ እቲ ብኪታቡ ገይሩ ተሰማሚዑ፣ ማዕ ሰላማ፣ ማዕ ሰላማ ምተባሃሃሉ ነይሮም። ባእሲ ፍጹም ኣይምተረኣየናን ነይሩ ኣባና። ተረዲእክሎ? ብጣዕሚ ጽቡቕ ስለ ትገብሪ ዘለኺ ኣብዚ ናትና ናይ ሓድነት ረብል ዓለሚን ኣጅሪ ክተበልኪ፣ መመሊስኪ ሓያል ክትኮኒ ጥራሕ ኣነ ንረቢ ዱዓ ዝገብረልኪ። ምኽንያቱ እሱ እዩ ኸዓ እቲ ሓቂ። ንሕና ሙስሊሚን ስኒ ከምዚ ነይሩ ተዘይኸውን፣ ኣብ ዲን ናትና ሰላም እንተዘይኸውን ነይሩ፣ ኣነ ብፍጹም ኣይምቐጸልኩን ነይረ ናትና እስልምና። ምኽንያቱ እቲ ናተይ እቲ ረሱል ሰለላሁ ዐለይሂ ወሰለም ዘመሓላለፈልና ልክዕ እዚ ናትኪ እዩ። ተጸሚሙ እዩ። ምስ ክንደይ ምስ ጸላእቱ እናተፋቐረ እዩ ዝሓልፍ ነይሩ። ስለዚ ናህና ሰላም ኢና። ዘይተረድኦም ሰባት እዮም ከምኡ ዝብሉ። ብዙሕ ድማ ክርስትያን ከዓ ይርድኦም እዩ። ናህና ምሳና ዝዓበዩ ኣሕዋትና ይርድኦም እዩ ናህና ዲን እንታይ ምዃኑ፣ ንሕና ዓይነት ሰባት እንታይ ምዃንና ይፈልጡና እዮም። ሓደ ሓደ ሰባት ፈሊጦም ክሽንኩሩ ዘልዮም ሕማቕ ነገር ክገብሩ ስለ ዝደለዩ ጥራሕ እዮም ዝብሉ። ንዕኦም ከዓኒ ኣይውክሉን እዮም ንክርስትና። ወይ ድማ ሓደ ክልተ ካብ እስልምና ወፂኡ ከዓ ክፉእ ተተዛሪቡ ድማ ኣይውክልን እዩ ንእስልምና። ንሕና ኩሉ ንሕድሕድና ኢሂን ምሂን እንዳተባሃሃልና፣ እቲ በቲ ናቱ ሃይማኖቱ፣ ንሕና በቲ ሃይማኖትና፣ ንሕና በቲ ናቶም ናታቶም የኽብሮም ነኽብረሎም ኢና። ወላ ሓንቲ ንሕና ከዓ ከም ኣይንሳቶም ከዓ የኽብርና። ረብል ዓለሚን ኢልና እዩ። ንሕና ንተዝኣምንሎም ወላ እንጭዋ ተኣሚኖም እንታ እንጭዋ ይትረፍሎም እዩ ዝብለና። ንዓና ጽቡቕ ዝኾነ ዲን እዩ ዘለና። ስለዚ ብዙሕ ሰብ ዘይተረድኦ ኣለዎ። ወላሂ እንሻኣላህ ክርድአኩም ክርስትያን ኣሕዋተይ። እቲ እስልምና ብጣዕሚ ሰላም ዝኾነ ህይወት ዘለዎ እዩ ናትና። ተጻረፍ ኣይብለካን እዩ። ስብሓንላህ ሰብ ስለ ዝኾንና ንሕና ደቂ ሰባት ስለ ዝኾንና ኣብ መንጎ ይበኣሱ፣ መልሓስካ ትውርውር ከምዚ ንባዕሉ እቲ መልሲ ትምልሰሉ ነቲ ሰብ እሳ ንባዕላ ሓራም እያ። ዘንቢ እዩ ረቢ ዝኸትበልካ፣ ኣይትዛረበን ኢኻ። ብኣኹም ከዓኒ ክርስትያን ኣሕዋት ከዓኒ ልክዕ ከምኡ እየ ኣነ ዝፈልጥ። ሃይማኖትኩም ክምህር ከሎ የሱስ ክርስቶስ ክምህር ከሎ ስኒ እዚ በዚኣ ጸፊዕኹ በዚኣ ድገመኒ እዩ ዝብል። እሱ እየ ዝፈልጥ። ሕማቕ ትምህርቲ ኣለኩም ኢለ ኣይኣምንን። ስለዚ ነናትና ተኸባቢርና ከይተጸራረፍና እንኳን ንረሱል ሰለላሁ ዐለይሂ ወሰለም ሰብ ዝንጥል ኣቢሉ ክጸርፎ ኣይኮነንሲ ንሓደ ዓቢ ሰብኣይ ሽማግለ ከማን ኣይትጸርፎን ኢኻ። ሕማቕ እዩ። ስለዚስ ኣይሌና ንጸጽቡቑ ንደቅና ንምሃር፣ ንኣሕዋትና፣ ንቆልዑትና፣ ነቶም ሕጂ ሓደሽቲ ንወልዶም ቆልዑትና ንሕለየሎም። ንሕና ዓለም ሳክት እያ፣ ሓጻር ህይወት ጥራሕ እዩ ዘለና። ኣብዛ ዓለም ነባሪ ኣይኮንና፣ ክንመውት ኢና ጽባሕ። At the end of the day, life too short. ሶ እንሻኣላህ ኩላትና ዝተረዲኡና። ኡስታዛ ድማ ብጣዕሚ ጽቡቕ ኢኺ ዘለኺ፣ ወላሂ ረቢ ዓለሚን ኣጅሪ ክተበልኪ። እንሻኣላህ ዱዓ ክንገብረልኪ ኢና። ረቢ ጥዕና ይሃበኪ። ካብ ናይ ኢቪል ሓስድ ሰብ ዓይኒ ሰብ ይኸውልኪ እንሻኣላህ። እዚ ክትገብርዮ ዘለኺ ኣብ መንጎ ኣቲኺ ተተዓርቕዮ ዘለኺ እዚ ወላሂ ልዓዚም I don't know. I don't have me even something word. What can I say? Every people, they're happy for you. Wallahi, it's good. ንሰባት ሰብ ከምዚ ጌርካ ከተተዓረቕ ከለኻ በቲ ዲንኪ ፕራውድ ኮንኪ ተመሊስኪ በቲ ናታቶም ዘይምቅላልኪ ኣዝየ ደንቐኪ። ኣነ ካብቲ እስልምና ጓሌ ካብ ኦንስኒ ኣዝየ ዘድንቐኪ ወላሂ ልዓዚም። Thank you so much. ባረከላ ፊክ ሓቢብቲ። ከምዚ ቀጽልዮ። ዲናትና ማዕረ ክንደይ ጥዑም ስዊት ምዃኑ ኣርእዮም ሓቢብቲ። እዞም እዮም ወፂኦም ዝፃረፉ ገለ። እዚ እቲ ዲን ናይ ብሓቂ እዚ እቲ ረሱል ሰለላሁ ዐለይሂ ወሰለም ነይሩና ንዓና። ስለዚ ከዓ ዳትስ ዋይ ስጋብ ሕጂ ኣብቲ ዲነል እስላም ዘለና። ኣልሓምዱሊላህ። ባረከላ ፊክ ሓቢብቲ፣ ጀዛኪላ ኸይር። ክርስትያን ከዓ ኣሕዋትና ከዓ ብጣዕሚ ኢና ንፈትወኩም። ተኸባቢርና ጥራሕ ንንበር። ኣጆኹም። ንስኹም ከማን ንዓና ትፈትዉና ኢኹም ንፈልጥ ኢና። ሓደ ክልተ ጥራሕ እዮም። ያላ ሰላም ዓለይኩም። ወዓለይኩም ሰላም። ባረከላ ፊክ፣ ጀዛኪላ ኸይር። ስብሓንላህ፣ እዚ ሕጂ ዘምፅኦ እኮ ኣነ ብፕሮግራም ገይረ የነበርኩ ነይረ፣ ግን ሕጂ ዓንተወ ቢንያም ዝደወለ ማለት እዩ፣ ብኡ እዩ ተላዒሉ። ሕጂ እውን ይዛረበ ኣሎ። ደውል ክብሎ እስከ ዕላሉ ስለ ዘይወድአ። ስብሓንላህ፣ ሰበብ ሰበብ እዩ፣ ኩሉ ረቢ ዝኸተቦ እዩ። ያ ጀማዓት ልኸይር፣ ኣነ ወላ ዕምረይ ሓሲበ ይፈልጥን ከምዚ ኩነታት ከጋጥመኒ ኢለ። ላኪን ኣነ ዘይኣምነሉ ነገር፣ ኣነ ንሕጂ ዝመፀ ስቕ ኢለ ንማንም ኢለ ኣይኮንኩን። ብውሽጠይ ዝኣምኖን ብውሽጠይ ዝኣምኖን ብውሽጠይ ዝኣምኖን ካብ ቀደም ኣትሒዙ እዩ። ኩሉ ግዜ ንሕና ዝዓበናሉ ግና እንታይ እዩ ብተፈላለየ ክንሪኦ ከለና እንታይ እዩ፣ እቶም ሃይማኖት ዘምህሩና ማለት እዮም። ጠብዓን ኩሉ ግዜ እቲ ዘምህረካ እቲ ዘብፅሐልካ ብጣዕሚ ኣገዳሲ እዩ። ኣነ ንእግሪ መንገደይ ክገልፃ ዝደሊ ከማነ ነቶም ሓደሽቲ ተኸታተልተይ ማለት እዩ። ኡስታዛ ሱዓድ ክበሃል ከሎ ምናልባት ከምዚ ዓበ ነገር ገለ ከይመስለኩም። ኡስታዛ ማለት መምህር ማለት እዩ። ሓፂሩ መምህር ማለት እዩ። ወላ ሓንቲ ካልእ ትርጉም የብሉ። ኡስታዝ ወይ ድማ ብዓረብኛ ስለ ዝኾነ ማለት እዩ እምበር ሙዓሊም ወይ መምህር ማለት እዩ። ኣነ ከዓ እዚ ናሃተይ ሮል ማለት እዩ። ኣነ ዝሪኦ ኣነ ከም ማንም ተራ ኣስላማይ እየ። ከም ማንም ተራ ኣስላማይ በታ ንእሽተይ ፍልጠት ዘላትኒ ግን ዝምነዮ ናይ ባዕለይ ቪዥን ኣለኒ፣ ናይ ባዕለይ ተስፋ ኣለኒ። ኣብ ህይወተይ ክሪኦ ዝደሊ ኣሎ ማለት እሱ እንታይ እዩ? ልክዕ ከምቲ እስልምና ዝብሎ ከምኡ እኳ እዩ ነይሩ። ሓድሽ ነገር ኣይኮነን። ታሪክ እንድሕር መፃሕፍቲ ከፊትና ርኢና ከመይ ነይሮም ካልኦት ዝፈልጥዎም ከምኡ እዩ ነይሩ። ያኒ ኣነ ካብቲ ዝዓጀበኒ ቅሳ ክነግረኩም ኣብዚ ሓሲበ ዘለኹ ማለት እዩ። ኣብ ሰመርቀንድ ትበሃል ከተማ ማለት እዩ፣ ብዘመን ዑመር ብን ዓብድልዓዚዝ ሓምሻይ ከሊፋ ዝበሃል ማለት እዩ። ጠብዓን ይኸፍቱ ነይሮም ማለት እዩ፣ ፍቱሓት ይገብሩ ነይሮም። ወታደራቶም ሒዞም ናብ ዝተፈላለዩ ዓዲ ኣትዮም ዓለም ሙሉእ በፂሖም እዮም ሙስሊሚን ማለት እዮም። ላኪን ኣብቲ ከተማ ንሱ ምስ ኣተዉ ማለት እዮም፣ ኣየምረፅዎም። መብዛሕትኡ ግዜ እንታይ እዮም ዝገብሩ ነይሮም? የምርፅዎም እዮም። ጅዝያ ክትከፍሉ ዶ ትሕሸኩም ወላስ ሕጂ እቶም ካልኦት ሰባት ከምዚ ኢሎም የኽፍልዎም ነይሮም፣ የካፍእዎ እንዲዮም ግደፍዎ። ንሱ ብተግባር ተራእዩ ብታሪክ ከምኡ ከም ዘይኮኑ። ግን እዚኣ ሰመርቀንድ ትበሃል ኣብዚ እዋን እዚ ኡዝቤክስታን ዝበሃል ቦታ ዘሎ ማለት እዩ። ምስ ኣተዉ ቁተይባ መን እዩ ዝበሃል እቲ ጀሽ ናይቲ ወታደር ሓላፊ ዝነበረ መን ይበሃል መስለኩም? ኣብቲ ዑመር ብን ዓብድልዓዚዝ ማለት እዩ። فبدأ بعض أهل سمرقند من خروج حينما أتى الجيش الإسلامي بقيادة قائد محنك خبير هو قتيبة بن مسلم يرحمه الله، فيتحصن وهجم على المدينة بكتائب الجيش من خلف الجبال وكأنهم إعصار من شدتهم وسرعتهم، وإذا بهم وسط سمرقند فاتحين لها ومهللين بذكر الله، لم يملك أهل المدينة إلا الاستسلام التام. هرب الرهبان إلى المعبد الكبير وسط الجبال، واختبأ أهل سمرقند في بيوتهم لا يخرجون خوفا من المسلمين، واستقر الوضع للمسلمين. እዞም ኣስላም ምስ ኣተዉ ኣብቲ እዋን እቲ ማለት እዩ፣ ወታደሮም ጀይሾም ሒዞም ጠንካራታት በላሕቲ ዝኾኑ መፂኦም ዓዲ ከተማ ሒዞማ ማለት እዩ። ከተማ ክሕዝዋ ከለዉ እዛ ከተማ እዚኣ እንታይ ኮይኖም? እቶም ኣቕሽሽቲ ይኹኑ ዋላ እቶም ህዝቢ ዝነበሩ፣ እቶም ብሕልፊ እቶም ርሁባን ዝበሃሉ ማለት እዮም፣ እቶም ንረቢ ዝግዝኡ ኩሉ ግዜ ናብቲ ጎቦ ከይዶም ተሓቢኦም። እቶም ሰብ ሃገር ከዓ ኩሎም ኣብ ገገዝኦም ተሓቢኦም፣ ደቆም ኣንስቶም ሰብ ኩሉ ተሓቢኡ ማለት እዩ። ድሕሪኡ ኣይወፁን ግዴታ። ከምዚ ሕጂ ኮሮና መፂኣ ዓፅያቶ ዘላ ሰብ ኩሉ ሰብ ከምኡ ኮይኖም ማለት እዩ። ግዴታ ከዓ ክወፁ ኣለዎም፣ ማይ ከምፁ ኣለዎም፣ ምግቢ ከምፅኦም ጨኒቕዎም ማለት እዩ። እቶም ሙስሊሚን ምስ ኣተዉ በቃ ተሓጒሶም ሃሊሎም ዚክር ኢሎም ኣላሁ ኣክበር ኢሎም። ከምዚ ሕጂ ኩላህና ንፈልጦ ኣስላማይ ኣላሁ ኣክበር ክብል ከሎ ከምዚ ሕጂ ኣባል ተባላሽዩ ዘሎ እኮ ኣይኮነን። ንሕማቕ ጥራይ ዝበሃል ኣላሁ ኣክበር የብልናን ንሕና። ኣላሁ ኣክበር ዝብል ኣብ ነስሪ ክርከብ ከሎ፣ ኣብ ዒድ ኣላሁ ኣክበር ትብል፣ ኣብ ኩሉ ቦታ ኣላሁ ኣክበር ትብል። ምክንያቱ ካብ ረቢ ዝዓቢ የለን ማለት እዩ። ንሕና ካብ ረቢ ዝዓቢ የለን ኢልና ስለ ንኣምን ኢና እምበር ንሕማቕ ነገር ኣይኮንና ንጥቀመሉ። ድሕሪኡ እንታይ ኮይኖም እዞም ሰባት እዚኦም ፈሪሖም ማለት እዮም። ከምዚ ሕጂ ብዙሕ ሰብ ንዓና ዝፈርሐና ኣስላም ማለት እዩ፣ ኣብ ብዙሕ ዓለም ይፈርሐና እዩ። ለኣኑ ብዛዕባና ዝፈልጥ እንታይ እዮም፣ ተሮሪስት እዮም፣ ከምዚ ይገብሩ እዮም፣ ከምዚ ይገብሩ እዮም። ስብሓንላህ። ስለዚ እንታይ ጀሚሮም እቶም ኣህሊ ሰመርቀንድ እንታይ ጀሚሮም? ካብቲ ገዛ ክወፁ መግቢ ከምፁ ጀሚሮም ማለት ደቆም ክልእኽዎም ጀሚሮም። እቶም ኣናእሽተይ ቆልዑት ማይ ኣምፅእ ገለ ኣምፅእ እንዳበሉ ክልእኽዎም ጀሚሮም። መጠረሽትኡ እንታይ ኮይኑ ከምኡ እንዳገበርዎም ከለዉ እቶም ሙስሊሚን ከዓ ነቶም ቆልዑት ይሕግዝዎም፣ የብፅሑሎም መግቢ፣ የብፅሑሎም ማይ፣ የብፅሑሎም ገለ የብፅሑሎም፣ ይተሓባበርዎም ኮይኖም። ሕጂ እቶም ህዝቢ ገሪምዎም፣ ዋ እሞ እዞም ሰባት እዚኦም ደኣ ክቐትሉና ክሓርዱና ኣይመፁን ማለት እዮም፣ እንታይ ደኣ እዮም ኩሉ ደኣ ሰላም ኮይኑ ኢሎም ገሪምዎም ማለት እዮም። ድሕሪኡ መጠረሽትኡ እንታይ ገይሮም ማለት እዮም? ክወፁ ጀሚሮም ቀስቀስ እንዳበሉ ማለት እዮም። ምስ ሓገዝዎም ዓላ ኣህሊ ብኩሉ በሻሻ ምስ ተቐበልዎም ብፈገግታ ብታሕጓስ እቶም ሙስሊሚን ሲ ነቶም ሰብ ዓዲ ሲ ብኸመይ ገይሮም ፅቡቅ ገይሮም ተቐቢሎሞም ማለት እዮም። ድሕሪኡ እሳቶም ከዓ እንዳወፁ ናብ ድኳኖም ናብ ዘርኦም ናብ ገለ እንዳቢሎም መፂኦም ማለት እዮም። ግን በቃ ብእስቲስላም ማለት ኣይተቃወሙን፣ ተቃውሞ ኣይገበሩን። ስለዚ እቶም ሙስሊሚን ስለ ዘይተቃወሙ ከዓኒ ኣትዮም ማለት እዮም። بدأت الحياة الطبيعية تسير بين المسلمين وأهل سمرقند بالتجارة، ووجدوا المسلمين أمناء في تجارتهم، لا يكذبون ولا يغشون ولا يظلمون. وزاد هذا الإعجاب بأن تشاجر اثنان، واحد من سمرقند وآخر من المسلمين، ذهبوا للقاضي فحكم القاضي للسمرقندي. شوفوا ደሓር በቃ ብሓንሳብ ብሓደ ጀሚሮም ናብራ ማለት እዮም። ብሓደ ምስ ጀመሩ ሪኦሞም እቶም ኣስላም ኣይሕስዉ፣ ኣይተሃረሙ፣ ሕማቕ ነገር ኣይገብሩ። ከምዚ ናይ ሕጂ ንሕና ዘለናዮ ኣይኮኑን ነይሮም። ንሕና ሕጂ ዝበሃል ዘሎ እሳቶም ዘይገብርዎ ነበሩ፣ ንሕና ኩላትና ንገብሮ ኢና። ኩላትና ካባይ ጀሚሩ ኣነ ነብሰይ ካብቶም ሙስሊሚን ጥዑያት ኢለ ዘውፅእ ኣይኮንኩን፣ ኣነ ንባዕለይ ማለት እዩ። ኩላትና ኣብ ፅቡቅ ኩነታት ኣይኮናን ዘለና። ረቢ ባዕሉ ዓፊ ይበለና። ድሕሪኡ ኣብቲ ቢዝነሶም ሪኦሞም ኣይቀሽሹን እዮም፣ ኣይከድዕዎምን እዮም። ኩሉ ምስ ረኣይዎም ገሪሞም እንታይ ዓይነት ተፈጥሮ እዮም ደኣ እዚኣቶም መፂኦምና ዘለዉ ኢሎም ማለት እዩ። መጠረሽትኡ ኣጋጣም ክልተ ካብ ሓደ ወዲ ሰመርቀንድ ወዲ ኡዝቤክስታን ማለት እዩ፣ ሓደ ካብቶም ሙስሊሚን ዝመፀ ከዓ ተባኢሶም። ናይ ግድን እዩ ኮንፍሊክት ይርከብ እዩ። እንኳን ዶ ኣብ ክልተ ኣብ ሓደ ዓዲ ሲ ክልተ ኣሕዋት ኣብ ሓደ ገዛ ደቅና ካብ ሓደ ከብዲ ዝወፁ ከማናይ ክንደይ ይፋለሱ ማለት እዮም። መናቱ ኮይኖም ይፋለሱ እዮም። ሕጂ ተባኢሶም ማለት እዮም። ድሕሪ ናበይ ከይዶም? ናብ ቃዲ ከይዶም። ቃዲ ከዓ እንታይ እዩ? ናብ ፍርዲ ቤት ከይዶም። ፍርዲ ቤት ክኸዱ ከለዉ ግን እቲ ፈራዳይ ንመን ሓቂ ፈሪድሉ? ነቲ ሰመርቀንድ፣ ወዲ ሰመርቀንድ ማለት እዩ። ነቲ ወዲ ዓዲ ዝኣተውዎ እቶም ኣስላም እንታይ እዩ ፍርዱ ሂቦ ማለት እዩ። فوصل الخبر للرهبان الهاربين في المعبد الذي بالجبل، فقالوا إن كان هذا قضاؤهم عادل فلا بد من وجود حاكم عادل. ሹፍ እንታይ ኢሎም እቶም ኣቕሽሽቲ ኣብቲ ጎቦ ተሓቢኦም ዘለዉ እዚኣ ጉዳይ እዚኣ እዛ ኬዝ እዚኣ ሰሚዖማ፣ ዋ እዞም ክልተ ተባኢሶም ሲ እቲ ናቶም ፈራዲ ሲ ነዚ ወዲ ዓድና ፈሪዱሉ ኢሎም። ዋ እሞ እዚኣቶም ደኣኒ ከምዚ ዝኣምሰሉ ሓቀኛታት ሰባት ተኮይኖም ናይ ግድን ሓቀኛ መራሒ ኣለዎም ኢሎም ማለት እዩ። ከምኡ ምስ በሉ እንታይ ክገብሩ እንታይ ቢሎም ማለት እዮም። فأمر أحدهم رجالهم أن يذهب لحاكم المسلمين ويخبر بما حدث، فذهب هذا الشاب. ሕጂ እንታይ ኮይኑ ማለት እዩ? ከምኡ ምስ ሰምዑ ሕጂ እንታይ ኢሎም ማለት እዮም? እምበኣር ከምዚ ዓይነት ሰባት ተኮይኖም እምበኣር ሓቀኛ ዝኾነ መንግስቲ ተልይዎም እምበኣር ናብኡ መልእኽቲ ንልኣኽ ኢሎም። እንታይ እዮም ከ ዝልእኹ ዘለዉ? ምክንያቱ ሃንደበት ኣትዮም ከይሓተትዎም ከየምረፅዎም ብዘይ ፍቓዶም ኣትዮም ዓዶም ስለ ዝሓዘብዎ ተዘሊሞም፣ ዙልሚ ተሰሚዕዎም፣ ሓቅነት ኮይኑ ኣይተራእዮምን። መዓይኑ ኣይበደልዎምን፣ መዓኑ ኣይሰረቐዎምን፣ መዓይኑ ኣይሓሰብዎን። ሕሰቡ እሞኒ ወዲ ሰብ ክብሪ ኣለዎ። ማንም ሰብ ክብሪ ኣለዎ። ክድፈር ናይ ማንም ክብሪ ሰብ ኣይፍቀድን እዩ። እስልምና እውን ኣይፈቅድን እዩ። ንሕና ካበይ ኣይዲዮሎጂ ኢና ኣምፂናዮ ዘለና? እዚ ንሕና ኣተሓሳስባ ንገብሮ ኣነ ኣይፈልጥን። ኣብ ቁርኣን ኣብ እስልምና ግን ኣይብልን እዩ። ስለዚ እዚኣቶም ስለተሰምዖም ማለት እዩ እንታይ ኢሎም እምበኣር ናብቲ ናሃቶም ፈራዳይ ወይ ድማ ናብቶም መንግስቲ ናሃቶም ናብቲ መራሒኦም ልኡኽ ንልኣኽ ኢሎም። መን ይልእኹ? ሓደ መንእሰይ ይልእኹ ማለት እዮም። ንመን? فوصل الخبر للرهبان الهاربين في المعبد الذي في الجبل، فقالوا: إذا كان هذا قضاؤهم عادل، فلا بد من وجود حاكم عادل. فأمروا أحد رجالهم بأن يذهب لحاكم المسلمين ويخبره بما حدث. فذهب هذا الشاب حتى وصل إلى دمشق وكان ممتلئ بالخوف. ናብ ዲመሽቅ ከይዱ ማለት እዩ። ዲመሽቅ ማለት እዚ ሕጂ ሶርያ ዘሎ ማለት እዩ። እዚ ሕጂ ዕልውልው ፍርስርስ ኣትይዎ ዘሎ ሶርያ ርኢኹም ኣለኹም። ክንደይ ታሪክ ዝነበሮ ማለት እዩ። ኩላ ህዝበይ ደቂ ሶርያ ተሰዲዶም ኣብ ዓለም ዘለዉ መሳኪን ኣብ ኢትዮጵያ ኣትዮም ደቂ ሶርያ ለመንቲ ኮይኖም። ብጣዕሚ ካብ ዘሕዝነካ፣ መን ይሓስቦ ነይሩ እዚ ቅድሚ ክንደይ ዓመታት ሲ ደቂ ሶርያ ሲ ኣብ ኢትዮጵያ ናብ ካልእ ኣትዮም ሲ ኣብ መስጊድ ኮፍ ኢሎም ሲ ለመንቲ ክኾኑ? እዚ ኩሉ ታሪክ ኣሕሊፎም፣ እዚ ኩሉ ጅግንና ኣሕሊፎም። ሰብ ክምካሕ የብሉን፣ ሰብ ክብድል የብሉን፣ ክዘልም የብሉን። ምክንያቱ ንባዕሉ ፅባሕ ንግሆ ኣብታ ቦታ እሱ ክኣትዋ ይኽእል እዩ። እዞም ሰባት እዚኦም ከዓ ዝተፈላለየ ሕጂ ናይ ሶርያ ክንሕልል ኣይኮናን ዝብለኩም ዘለኹ፣ ግን ኤኒወይ ኣብቲ እዋንቲ ዲመሽቅ ኣብቲ ልዕልና ዝነበራ ሃገር እያ ነይራ፣ ኣብቲ ሓቂ ዘለዋ ሃገር እያ ነይራ ማለት እዩ። ከይዱ እዚ ሰብ እዚ ፈሪሑ፣ እንዳፈርሐ ከይዱ። ምክንያቱ እዞም ሙስሊሚን እዚኦም ኣይፈልጦምን እዩ፣ ጥዑያት ድዮም? ግን በቲ ዝረኣይዎ ተግባር ግን ከይዶም ማለት እዮም። وصل دمشق ምስ በፅሐ ናብ ደማስኩስ ማለት እዩ። وكان ممتلئ بالخوف ورأى القصر كبير وقال في نفسه: هذا قصر أميرهم. ولكن رأى الناس። ሕጂ ምስ ኣተወ ናብቲ ዲመሽቅ ዓቢ ፓላስ ርእዩ፣ ክፅብቕ ፓላስ፣ ከመይ ዝኣምሰለ ፓላስ ርእዩ ማለት እዩ። ፓላስ ማለት ከዓ ስሎት ከምዚ ቀስሪ ማለት እዩ። ድሕሪኡ እንታይ ኢሉ? እዚስ ናይቲ ሓላፊኦም ማለት እዩ፣ ናይ ግድን ናይቲ ሓላፊኦም እዩ ኢሉ ሓሲብዎ ምስ ከደ ማለት እዩ። እንተረኣየ في المعبد እቲ ምስ ረኣዮ ማለት እንታይ ኢሉ? ሰብ ክኣቱ ክወፅእ ከዓ ርእይዎ፣ ከም ድላዮም ይኣትዉ ይወፁ፣ ይኣትዉ ይወፅዋ ኢሉ። እዚ እንዳ ንጉስ ተኮይኑ፣ እንዳ ኣሚር ተኮይኑ ሲ ከመይ ገይሩ ሰብ ብዘይ ሓላዋይ ብዘይ ዋርድያ ደይመስል ነገር ኢሉ ማለት እዩ። ድሕሪኡ تدخل وتخرج بدون حاجب ولا رقيب. تشجع ودخل، وكان هذا هو المسجد الأموي المرصع بالأحجار الكريمة. ምስ ኣተወ ተረኣዮ እዚ መስጅድ ኣልኣመዊ ዝበሃል መስጊድ ናይ ኣመዊን ዝበሃል ዓቢ መስጊድ ኣሎ ኣብ ዲመሽቅ ማለት እዩ። ኣትዩ ምስ ረኣዮ ሰብ ኣብኡ ክትሰግድ ቁርኣን ትቐርእ ርእዩ ማለት እዩ። ገሪምዎ እቲ ኣሰራርሓ ናይቲ መስጊድ ክፅብቕ ብማርሞታት ከመይ ዝኣምሰለ እዩ ተሰሪሑ ምስ ረኣዮ ማለት እዩ። والزخارف الإسلامية والمآذن الشامخة፣ እዚ ቁባ ነዊሕ ዝኾነ ቁባ፣ እቲ ዓቢ ዝኾነ ቁባ ሚናራ ገሪምዎ ማለት እዩ። وهو مندهش هذه الأعداد تصطف بهذه السرعة። ድሕሪኡ ሰላት ምስ መፀ ተጓዮም ሲ ሰጥ ኢሎም ርእይዎም ማለት እዩ። ብዘይ ዘረባ፣ ብዘይ ፍሽካ፣ ብዘይ ንዓ ኣታ በጃኻ ንዓ እንዶ ከይተባሃለ ሲ ኣዛን ምስ ተገበረ ኩሎም ተር ኢሎም ጠጠው ኢሉ ምስ ረኣዮም ገሪምዎ። እንታይ ዓይነት ዳ እዩ ዝኸኒ ኣብዛ ሰከንድ ኣብዘን ደቃይቕ እዚአን ሲ ከምዚ ኢሎም ብስርዓት ገይሮም ጠጠው ይብሉ ኢሉ ገሪምዎ ማለት እዩ። እዚ ሓደ ካብቲ ንሕና ሙስሊሚን ዘይነስተባህለሉ ነገር እዩ። ካልኦት ግን ብዙሕ እዮም ዘስተባህልሉ። ሓደ ወታደር ነዚ ነገር እዚ ብጣዕሚ እዩ ዘስተባህለሉ። ምክንያቱ ወታደር ክንደይ ትሬኒንግ ክገብሮም ኣሎ፣ ጠቐጥ ኢሎም ክኸዱ ናብ ሓደ ከይርእዩ። ኣባና ግን ኣዛን ተኣዚኑ ሰላት حي على الصلاة ምስ ተባህለ ኢቃማ ምስ ተገበረ ኣላሁ ኣክበር ኢማም ምስ በለ ኩሉ ሰፍ ይኸውን ብዘይ ትሬኒንግ ብዘይ ገለ። ብሕልፊ ናይ ደቂ ተባዕትዮ ኣነ ካብ ዝገርመኒ ዘቕንአኒ ስፉፍ ናይ ደቂ ተባዕትዮ ክነግረኩም። ናይ ደቂ ኣንስትዮ ከምኡ ይኮነን፣ ኣይተሓዙለይ፣ مع الأسف። እዚ ካልእ ግዜ ክነዕልለሉ ኢና ንምንታይ ከምኡ ዝኸውን። ላኪን ደቂ ኣንስትዮ እቲ ናተን ሰፍ ኣብ ሰላ ወላ ንዕነ ግበራ ኢልካየን ወላ ንዕነ ሰፍ ሓዛ ኢልካየን፣ الله المستعان፣ ካልእ መውዱዕ እዩ። ኣልምሂም ኣብ ኣተወ ማለት እዩ። እንታይ ገይሩ? فقام بعد الصلاة وخرج፣ ምስ ሰገዱ ምስ ወፁ ከይዱ ማለት እዩ። وتوجه إلى أحد المسلمين፣ ናብቶም ሓደ ኣስላም ሓቲትዎ ማለት እዩ። እንታይ ኢሉ ሓቲትዎ? ንዑ እንታይ قال፣ እንታይ ኢሉ ሓቲትዎ? عفوا، أين أميركم ኢሉ ሓቲትዎ ማለት እዩ። ሓተቶ ምስ ከደ فقام بعد الصلاة وخرج المسلمين من المسجد وتوجه إلى أحد المسلمين وسأل عن قصر الخليفة። ኣበይ ኣሎ እቲ ፓላስ ናይቲ ኣሚር ናይቲ ሓላፊኹም ሲ ኣበይ ኢሉ ሓቲትዎ ማለት እዩ። أين أميركم؟ فقال له هو الذي صلى بنا ما رأيته፣ እቲ ዘስግደና ነበረ ኢማም ኮይኑ ንሱ እኳ እዩ ኢልዎ ማለት እዩ። ድሕሪኡ قال ኣይረኣኻዮ እንዲኻ? قال لا፣ ኣይረኣኽዎን ኢሉ። ألم تصل معنا፣ ኣይሰገድካ እንዲኻ ምሳና ኢልዎ። ኣስላማይ መሲልዎ ያ መስጊድ ኣትዩ ሰግድ ስለ ዝመስልዎ ኣይሰገድካ እንዲኻ ምሳና ኢልዎ። قال وما الصلاة፣ እንታይ ሰላት ከ ኢልዎ። ሰላት ማለት ዶ? قال المسلم هي طاعة وعبادة لله፣ ንሕና ንረቢ ንግዛኣላ ኣምልኮትናን ፍቕርና ንረቢ ነርእየላ ሶላት ትበሃል ኢልዎ። هي طاعة وعبادة لله عز وجل وحده لا شريك له وترك الفحشاء والمنكر. قال له المسلم ألست بمسلم؟ ድሕሪ እንታይ ኢልዎ? ክንሰግድ ከለና ሕማቕ ስራሕ ኣይንገብርን፣ ሕማቕ ዘረባ ኣይንብልን፣ ፋሕሻ ሕማቕ ዘይንገብረሉ እዚኣ ሶላት ናብኡ እያ ትኸልክለና ኢልዎ። ድሕሪኡ ዋ ኣስላማይ ዶ ከይኮንካን ኢኻ ኢሉ ሓቲትዎ ማለት እዩ። ألست بمسلم ኢሉ ሓቲትዎ። ስርዓት ኣደብ ኣዘራርባ ዶ ርኢኹሞ? ድሕሪኡ قال እቲ ሰብኣይ እንታይ ስሒቑ ፍሽኽ ኢልዎ ኣሎ፣ ኖ ኢልዎ፣ ኣነ ኣስላማይ ኣይኮንኩን ኢልዎ ማለት እዩ። فتبسم المسلم وقال له ما دينك። ድሕሪኡ እሱ ኖ ምስ በሎ ማለት እዩ፣ እቲ እስላማይ ተፍሽኽታ ገይሩሉ ኢልዎ፣ እንታይ ደኣ ኢኻ፣ እንታይ ደኣ እምነትካ ኢልዎ። ኣነ ዶ ኢልዎ፣ ኣነሲ እምነተይ على دين كهنة سمرق፣ ናይቶም ካህና፣ ካህናት ይበሃሉ ምሽ ብትግርኛ፣ እቶም ኣቕሽሽቲ፣ እቶም ልዕሊኦም ዘለዉ፣ على كهنة سمرقند፣ እቶም ናይ ሰመርቀንድ ናይ ኡዝቤኪስታን ዝነበሩ ሽዑ ብናሃታቶም ሃይማኖት እየ ዝኽተል ኢልዎ ማለት እዩ። ድሕሪኡ قال وما دينهم፣ እንታይ እምነቶም ኢሉ ሓቲትዎ እቲ እስላማይ ማለት እዩ። قال يعبدون الأصنام፣ ጣኦታት ይኣምኑ። ኣስናም ማለት እዚ ስታቱ እዩ፣ ቤትካ ትሰርሖ ጭቃታት ማለት እዩ፣ ወይ ድማ ብስሚንቶ ዝስራሕ ጣኦት ንዕኡ ይኣምኑ ኢልዎ ማለት እዩ። قال له المسلم نحن مسلمون نعبد الله عز وجل ولا نشرك معه أحد፣ ንሕና ግን ንረቢ ኢና ንኣምን፣ ምስኡ ኣይነሻርክን ኢና ንወላ ሓደ ኢሉ መሊስሉ ማለት እዩ። ርኢኹሞ ዶ እቲ ዝርርብ ከመይ ኣዘራርባ? ድሕሪኡ ከምኡ ምስ በሎ ማለት እዩ፣ فوصف له منزل أمير المؤمنين። ድሕሪኡ እምበኣር ናብቲ ሓላፊ ናትከይ ተደሊኻ ከምዚ ኣምሰለ ቦታ፣ ኣብዚ ቦታ እዚ ኢሉ ሓቢርዎ ማለት እዩ። ሓቢርዎ፣ فوصف له منزل أمير المؤمنين، ذهب الشاب على الوصف فوجد منزلا من طين قديم ووجد رجل بجوار። ከይዱ ከምታ ዝሓበረሉ ምስ ከደ እንታይ ረኺቡ? ጭቃ ገዛ፣ ስቕ ኢሉ ጭቃ ገዛ፣ ታራ ገዛ ረኺቡ ማለት እዩ። ሓደ ሰብኣይ ኣብኡ ጠጠው ኢሉ ረኺብዎ ማለት እዩ። ድሕሪኡ ووجد رجل بجوار الجدار يصلح الجدار وثوبه مليء بالطين። እዚ ሰብኣይ እዚ ከዓኒ ነቲ ጭቃ ገዛ እንዳዓረዮ፣ እዚ ክዳኑ ኩሉ ጭቃ ተጸይቑ ማለት እዩ። እዚ መን እዩ? ኣሚር ልሙእሚኒን ማለት እዩ። ዑመር ብን ዓብድልዓዚዝ፣ ሓምሻይ ከሊፋ። السلام عليكم. وعليكم السلام ورحمة الله وبركاته. ድምፂ ሕማቕ ኣሎ። ኦኬ፣ እሞ ከምታ ኩሉ ግዜ እዚኣ ከጥፍኣ እስከኒ። ኦኬ፣ ሕጂ ኸኒ? ሕጂ እስከ ስምዕዎ፣ ጽቡቕ ኣሎ? ይስማዕ ኣሎ ጽቡቕ? እስከ ረኣየለይ። طيب። ሎማዓንቲ እንታይ ካሜራ ዓይኒ ወዲቕዋ ዶ? ጽቡቕ ኣሎ ሕጂ፣ ቀጽሊ። እሺ፣ መርሓባ። ዓይኒ ወዲቕዋ ከይከውን፣ ዋ፣ ክንስሕቕ እባ ሓደ ሓደ ግዜ ምስሓቕ የድሊ እዩ፣ ወላሂ። ዋ፣ ኩሉ ግዜ ጓሂ ሕራረት፣ ኩሉ ግዜ ምንዳድ። ኣነ ኸዓ ተናዳዲት እየ ክነግረኩም፣ ብሕጂ ፍለጡኒ። ምኽንያቱ ሓደ ሰብ እንድሕር ናይ ብሓቂ ስምዒቱ ኣብ ዝኾነ ዝገልጽ ኮይኑ፣ ክሓብእ ኣይክእልን እዩ። ኣብቲ ሕርቃን ይሓርቕ፣ ኣብቲ ታሕጓስ ይሓጉስ፣ ኣብቲ ሓዘን ይሓዝን። ያዕኒ፣ ከምኡ እዩ። ባረከላ ፊክ። ትዛረብ ደሊኻ ትፈደል። በቃ፣ ሽኩራን። ሕጂ ደሓን ቀጽሊ፣ ጽቡቕ ኣሎ። ኦኬ። ሓረ፣ ጀዛከላ ኸይር። ኦኬ። በዚ ዝመጸ ብምንታይ መስለኩም? ቅድሚ ዓንተ ወይ ቅድሚ ናባኻትኩም ኣትየ ክዛረቦ ዝሓሰብኩ ዝገርመኩም፣ ወዲ ሰብ ሓሳድ ምዃኑ ዘርእየካ፣ ብቕትማሊ ድየ ብመዓስ ነጊረኩም ነይረ። ኣነ ተን ቆልዑት ኣብ ስርሐይሲ ስለ ዝቑንነን ብጣዕሚ ይሕጎሳ፣ ጽቡቕ ሪሌሽን እዩ ዘለኒ ኣነ ምስተን ቆልዑ። ሕጂ ተን መሳርሕተይ ይቐንኣ። ነዚኣስ እንታይ ትብልዋ? ቢላ ዓለይኩም፣ እንታይ ትብልዋ? ነዚኣ፣ ሓታ ነዚኣ ሰብ ይቐንአልካ? ሱብሓነላህ። ሕጂ ሎማዓንቲ ተዘጋጅየን መፅየን ክቑነና፣ ሓንቲ ምሽጠን ሒዘን፣ ፌኮ ሒዘን መፅየን ማለት እየን። ሕጂ ሓንቲ ካብተን ቆልዑት፣ ድሕሪ፣ ኣብቲ ስራሕ ግዜ ኣይኮንኩን ከዓ ዝገብረለን፣ ኣብቲ ዝፃወትሉ ግዜ፣ ግዜ ዘለና ዝፍቀደና እየ ዝገብረለን። ሕጂ እንዳተፀበየት እንዳሃለወት ኣነ ስጋብ ዝመፅእ ክልተ መማህራን ንሂረን ኣርእየየን። ሰንቢደ ማለት እዩ። ሕጂ ወላ ሓንቲ ይበለትን፣ ጥራይ በስ ንዓይ ትጽበየኒ ነይራ ክቆና ክምለሰኩም እየ ናብቲ ታሽሙ። እዚ ግን በርዶ ኣገዳሲ እዩ። ምስ ረኣኽዎን ንሂረንኣ ደሓን ንዕጀኹ ኢለ ተቐቢለያ፣ ኣነ ኣቐሚጠዮ ብልዒ እሞኒ ደሓር ክገብረልኪ ኢለያ ማለት እዩ። ሕጂ ገጸን ኩለን ተቐያይሩ ርእየየን እንዴ፣ ከምዚ ብቐዳማይ ዝበሉኒ ማለት እዩ። ኣነ ኣይኽእለንን እዩ። እንድሕር ዙልሚ ርእየ ፍጹም ኣይኽእለንን እዩ። ወላ ምስ መን ይኹን። ይርእየን ማለት እዩ፣ ደስ ኣይበለንን። ነዛ ቆልዓ ምስ ቆነንኩዋ፣ ብግልፂ ከዛረባኒ ስለ ዘይደለያ፣ እንታይ ኾንክን ይብለን ማለት እዩ። ንምንታይ ከምኡ ኢልክን ተዛሪብክን? ምኽንያቱ፣ እንታይ ዝጎድል ነገር ኣሎ ካብቲ ስራሕ ኣነ ነዚኦም ቆልዑት ክሕጉሶም ማለት ኢለ። ኖ፣ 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 ኩሉ ግዜ መዓልቲ እንዳገበርክዮ ገለ ኢላ ሓንቲ ተዛሪባኒ ማለት እያ። ኣነ ብጣዕሚ ሓዚነ፣ ወላሂ ብጣዕሚ ሓዚነ በቃ። ሓዚነ ንብዓተይ መፂኡኒ፣ ምኽንያቱ ኣውለን ንሂረን ኣነ ዓኣ። ድሓር ከዓ ተራእዩኒ እንታይ እዩ ዝወዲ ሰብ ኢለ በቃ ኣነስ ማለት ወላ ተዘይቆነንክለንሲ ኮፍ ክብል እየ ማለት እዩ፣ ወይ ድማ ካልእ ነገር ክገብር እየ። ግን ኣነ ኣብተን ቆልዑት ታሕጓስ ዝሪኦ ግን ባዕለይ እየ ዝፈልጦ። ብጣዕሚ በኽየ ሓዚነ። እተን ቆልዑት እውን ኣስተባሂለናለይ ማለት እዩ። እታ ሓንቲ ሓፍታ እውን ነቲኣ ኣስተባሂላትላ፣ ነታ ዝቆነንክዋ ኣዲኣ ምስ መፀት ዳይሬክት ነጊራታ። ከምዚ ኢላ ክትቁንነና ደልያ ሱዓድ፣ እተን መማህራን ከምዚ ኢለና ኢላ ነጊራ ማለት እዩ። ሕጂ እታ ኣደ እውን መፂኣ ተዛሪባትኒ። ኣልምሂም ነታ ሓላፊት ይዛረባ። ኣነሲ ትፈልጥኒ ኢኺ፣ ኣይክእለንን እዩ፣ ሓቂ ዘይብሉ ነገር ተኾይኑ ሱቕ ኣይብልን እየ። እዘን ሰባት እዚአንሲ ነዛ ቆልዓ ከምዚ ኢለን ነሂረንኣ ደስ ኣይበለንን። ካልኣይ ከዓ እንታይ እዩ እቲ ሽግር? ቆልዓ ንሕና እኮ ምስኦም ክንኮን ከለና ሪሌሽን ክንገብር ከለና ምስኦም ተፃውቶም ተስሕቆም። ኣነ ምስተን ዓበይቲ ወረ ናይቲኦም ክሕዝ ደስ ኣይብለንን። ናይቶም ኣቦታት ከም ዝተፈጠረ ከምዚ ኣይደልን። ኣነ ምስቶም ቆልዑት ለኣኑ ኩሉ ግዜ ዝኣምን እንታይ ይመስለኩም? ምስቶም ቆልዑት ተውዒለ ኣነ እቲ መፅሓፍ ኣብዚ ዘሎ ክልቲኡ ዝፅሕፍዎ መላኢካ ነፃ እዩ፣ ፍሪ እዩ። ሓንቲ ዘንቢ የብለይን። ስጋብ እቲ ዓቢ መፂኡ ዘበላሽወለይ እንታይ ገዲሱኒ? 8 ሰዓት ምስ ቆልዑ ክውዕል ከለኹ መዓልቲ 8 ሰዓት ኣብ ሰሙን ክንደይ ሰሙን ክንደይ ሰዓት ይኸውን ሕሰብዎ። መፅሓፍ ናተይ ነፃ ክኸውን ከሎ ካብ ዘንቢ፣ ካብ ሓምየት፣ ካብ ገለ ካብ ገለ ንዓይ ዓቢ ንዕማ እዩ። ድሕሪኡ ሓደ ሓደ ግዜ ክኣትዎ ክበላሾ ከሎ ከዓኒ ረቢ ሳምሐኒ። ኣነ ንዑ እየ ምስ ቆልዑ ዝፈቱ። ለኣኑ ላ ብሕማቕ ኣይርእዩኻን እዮም፣ ወላ ተሓጂብካ ኣይግድሶምን እዩ። ኩሎም ያኒ ቆልዑት መስቀል ዘለዎም መፂኦም ክገልፁልካ ከለዉ ናቶም ናይ ባዕሎም እዚ ኩሉ ተኸባቢርካ ኣነ ምስቶም ቆልዑት እውን ተኸባቢረ እየ ዝኸይድ። ለኣኑ ከምኡ ስለ ዝኣምን ማለት እዩ። ሕጂ ከዓ እቲ ሰብ ግን የቕንኦ እዩ። እቲ ቅንኢ ናይ ዓንቶ ዝበልናዮ ናይ ሸይጣን ወላ እቶም መላኢካ ከማን ንምንታይ ንሕና እንዳዘከርናካ ያ ረቢ ንምንታይ ኢኻ ኣምፂኻልና እዚ ሰብ እዚ? እንታይ በዲልና ዓይነት ዘረባ ምሽ ኣሎ? ኣሎ እዩ። ቅንኢ ኩሉ ግዜ ተሓሰድ ናይ ኩላትና ሽግር ከዓ ኣብዚ ዓለም ዝገብሮ ዘሎ ከዓ እቲ ቅንእን ተሓሰድን ንሓውኻ ፅቡቕ ዘይምምናይ እዩ። ኣነ ንማንም ሰብ ፅቡቕ ስለ ዝምነየሉ እዩ። ንማንም ሰብ ከምቲ ንዓይ ክሕጎስ ስለ ዝኣምነሉ እየ። ብድላዩ እመን፣ ብድላዩ ኺድ። ስጋብ ዘይነኽኣኒ፣ ስጋብ ዘይተንከፈኒ፣ ስጋብ ሕማቕ ዘይበደለኒ ኣብቲ ምብድዳል ክበፅሕ ከሎ ከዓ ኣለዎ ናይ ባዕሉ ሕጊ ኣለዎ፣ ናይ ባዕሉ ኩነታት ኣለዎ ማለት እዩ። ስለዚ በኽየ ሓዚነ ኣረዲአያ ኢላትኒ። እሞ ዝሕማቕ ስራሕ እኳ ኣይገበርክን፣ ንምንታይ ከምኡ ከልኪለና ኢለያ። ምክንያቱ ብድሕረይ መፅአን ከይተዛረባ ኣነ ክዛረበኪ ደልየ። እዚ ነገር እዚ ኣነ ከምዚ ኣይደልን እየ ወኢላ ኢለያ። ፅባሕ ንግሆ ንዐን መፅአ ከይደ ኣብ ገፀን ኖርማል ክሰርሕ ደኣ እምበረይ ሙሉእ ርበይ ኮይነ ኣይቀርበንን ኢለያ። ምክንያቱ ፅቡቕ ከይተሰማዓኒ ፅቡቕ ኣይርእዩን እየ። ሕማቕ እንዳተሰማዓኒ ኣይክእልን እየ ክናፍቕ፣ ሙናፍቕ ክኸውን ኣይክእልን እየ። ግን ያሬት ይመሃር ንዓይ ምጠቐመኒ ነይሩ። እዚ ዲፕሎማሲ ምስቲ ሓደ ትስሕቕ ምስቲ ሓደ ተብል ገለመለ ወላ ሕማቕ እንዳገበረ ያሬት ይኽእል፣ ኣነ ኣይክእልን እየ። እቲ ሙሽኪላ ኣይክእልን፣ ብጣዕሚ ይጎድአኒ ኣሎ። ዓላ ኣየቲ ሓል እዚ ካብቲ እስልምና ሓደ ዝምህሮ ድማ ንፈታዊኻ ፈታዊኻ ትብሎ፣ ንፀላኢኻ ፀላኢኻ ትብሎ ክኸውን ከሎ ግልፂ ብሰላም ኢኻ ትነብር። ከድካ ኣብዛ ዓራትካ ሓሊፍካ ትድቅስ፣ ዘሕመካ የብልካ፣ ዘጉሄካ የብልካ፣ ዘሕስበካ የብልካ። እዚ ሓደ ካብቲ ናይ ሽግራት ዘጋጥመና ኣብቲ ሕብረተሰባትና ስለ ዝኾነ፣ ክርስትያን ስለ ዝኾነት ኣይኮነትን ተቃዊማ። ወላ ኣስላም ኣለዋ ንዓይ ዝቃወማ። ምክንያቱ እቶም ወለዲ እቶም ቆልዑ ተሓጒሶም ክሪኦም፣ ኣነ ሕጂ ነፊዐ ኢለ ኣይኮንኩም ዝነግሮ፣ ወላሂ ሚሳል ክነግረኩም ኢለ እየ። ከምኡታት የጋጥም እዩ ኩሉ ቦታ ማለት እዩ። ወላ እተን ካልኦት ሃይማኖት ዘለወን ከማን እምነት ብደቀን ንዓይ መፅአን ዝብላንን ዝገብርኦም ባዕለይ እየ ዝፈልጦ ማለት እዩ። ንምንታይ? ስለ ዝኣመናኒ በቃ ክቡር ነገር ኣብ ኢደይ ስለ ዘቐመጥኦ። ወላዲ ካብ ውለዱ ዝዓብዮ ነገር የለን። ንዓይ ብእምነት ክህባኒ ከለዋ ኣነ ብእምነት ከዓ ነዚ ቆልዓ ፅቡቅ ገይረ ሒዘዮ፣ ኣሐጒሰዮ፣ ኣማና ገይረ ከይኸዳዕክዎ፣ ወላ ንዕኡ ወላ እንቶም ወለዱ ሕማቕ ነገር ወላ ብሃይማኖቶም ዝትንክፍ ከይተዛረብኩ ወላ ገለ ክነግረኩም። ሓደ እዋን ሓንቲ ቆልዓ ኣቦኣ ኣስላማይ እዩ። ናብ ካልእ ዳ እትየኩም እምበር ግን ኣብቲ ናይ እስላማይን ክስታናይን ስለ ዘለና ደሓን ኣይትፅለእዎ። ኣቦኣ ኣስላማይ እዩ፣ ኣዲኣ ክርስትያን እያ። ስለዚ እዛ ቆልዓ እቲ ኣቦኣ ኣብቲ ላይፍ ናይተን ቆልዑት ኣክቲቭ ኣይኮነን፣ ኣየምህረንን ዘሎ ብዛዕባ እስልምና። ስለዚ ኣዲአን እንታይ እያ ክትገብር? ንእስልምና እያ ክተምህረለን? ኣይተምህረለንን እያ። እታ ናይ ኣቦኣ እያ ተምህረለን። ሓንሳብ ሓንሳብ ኣብ ሚክሮፎን ክእትወካ መታን ድምፅኻ ፅቡቅ ክስማዕ። እስኪ፣ ኦኬ። ኣይዋ፣ ሕጂ ተዛረብ። ክንፀበየካ ኢና ፀኒሕና። በል ንዓኻ ትዕድል ክንበካ፣ ምክንያቱ ሎማዓንቲ እዚ ጉዳይ ዝተለዓለ ብኣኻ ሰበብ እዩ። ኣነ ንስኻ ቅድሚኡ ከም ዘይተዘራረብና ወላ ሓንቲ ከም ዘይዝነበልና በጃኻ ኢለካ ግለፆ። ለኣኑ ውሽጦም ሽግር ዘለዎም ሰባት ስለ ዘለዉ፣ ከምዚ ፕሮግራም ጌርካ ዝገበርካዮ እዩ ዝመስሎም። እየ፣ እሞ እንታይ ብዛዕባ እንታይ ክትዛረቢ ፀኒሕኪ? ኣብ ስራሕ እንደ ፀኒሐ ኣነ ይሰምዓኩኽን እንታይ እወ፣ በቲ ዓንተቦ ዘልዐልናዮ ሲ፣ ዓንተቦ ዘልዐልናዮ ምስ ደወልካ ሲ፣ በዚ ንሕና ኣብ መንጎ እስላማይን ክርስትያንን ዘጋጥም ዘሎ ሽግራት ዝበሃል፣ ብኡታትሲ ከመይ ገይሩ ደኣ ዓንቶ እንታይ ኢልካ ሓቲትካኒ? እንድሕር ከምኡ ዝብል እስልምና ኮይኑ ደኣ በዓል ሸኽ ኢድሪስ ዝገብርዎ ዘለዉ፣ ሸኽ እውን ኣይኮነን፣ ሓቂቀተን ኢድሪስ እዮም ዝብልዎ። ምክንያቱ ብዛዕባ እስልምና ተምሃሮ ሸርዒ ኣነ ዝፈልጦ የለን፣ ወላ እቶም ዝፈልጥዎ ሽዩኽ ዝበሃሉ እውን ናይ ሸርዒ ዕልሚ የብሉን፣ ብጀካ ናይቲ ናይ ክርስትና ናይ ካልኦት ሃይማኖታት ተማሂሩ እዩ ዝብሉ። ሕጂ ኣነ ንኢድሪስ ምንኣስ ከዓ ከይትወስድዎ፣ ምክንያቱ ኢድሪስ ኣነ ካብ ኩሉ ንላዕሊ ኣነ ተኸላኺለሉ እየ መጀመርታ፣ ጽቡቕ ስራሕ ስለ ዝገብር ዘሎ ስለ ዝመሰለኒ፣ ስለ ዘይረኣኽዎ፣ ስለ ዘየጽናዕኽዎ፣ ድሓር ምስ ኣጽናዕኽዎ እየ ኣነ ተቃውሞ ገይረ፣ ወላ ናሃቱ ወላ ነቲ ናይ ዝግበር ዘሎ ማለት እዩ። ሕጂ ከዓ ዓንተቦ ምስ ደወልካለይ ብውልቀ ክትዛረበኒ ኢልካ ደዊልካ ኣጋጣም ናብታ ላይቭ ኣቲኻ። ኣነ ክዛረቦ ሓሲበ ዝነበርኩ ብዛዕባ መሓዙተይ ሓደ ሓደ ነጥብታት ከልዕል ኢለ ነይረ፣ ግን ንስኻ ምስ መጻኻ ግን እቲ መስመር ቀይረዮ እሞ ብዛዕባ እስልምና ነቶም ዘየስላም ወይ ንኣህለል ኪታብ ብኸመይ ይሪኦም ዝብል ታሪኽ ይነግሮም ነይረ ሕጂ ማለት እዩ። ሕጂ ንስኻ ናብቲ ሓሳብ ምናልባት ስለ ዘይሰማዕካዮ ደሓን በቲ ዓንተቦ ትብሎ ነበርካ ብኡ ተተዛረብካ ሽግር የብሉን። ትፈደል። ኦኬ፣ መጀመርያ ሰላም ንዓኺ ይኹን። ዕድል እውን ስለ ዝሃብክኒ ብጣዕሚ ደመስግነኪ፣ ቴንክ ዩ ክብለኪ ይደሊ። ንኩላትኩም ድማ ህዝበ ክርስትያንን ህዝቢ እስላምን ኩላትኩም ሰላም ንዓኻትኩም ይኹን። ብጎይታናን መድሓኒናን የሱስ ክርስቶስ ስም ንኩላትኩም ሰላም እብለኩም ኣለኹ። እግዚኣብሔር ይባረኽኩም። ኣጋጣሚ ሎም መዓልቲ ኡስታዝ ሰውዓዳ ረኺብና ስለ ዘይንፈልጥ ብዙሕ ግዜ ክረኽባ ዝደሊ ነይረ። ኣይ ቲንክ ሓደ ግዜ ከማን መሰጅ ገይረልኪ ነይረ፣ እስቲ ኣብ ሽዑ ኣይመለስክለይን። ካልእ ግዜ ከዓ ርእዮ ማለት እዩ። ከምዚ ናይ ምምሕልላፍ ነይሩና እዩ ማለት እዩ፣ ትመሓላለፍ ነይሩና ማለት እዩ። እስኪ ሎም መዓልቲ ግዜ ነይሩኒ ቅድሚ ስራሕ ምእታወይ ደዊለልኪ ማለት እዩ፣ ክንዘራረብ ክንዕልል ይብለኪ ኢለ። ካልኣይ ነገር ድማ ዝደወልኩልኪ ከዓ እንታይ እዩ፣ ዝሓለፈ ፅቡቕ ዝኾነ ምዕሩይ ዝኾነ ባላንስ ዝኾነ ዓገብ ርኤ ማለት እዩ። ሕጂ ብዛዕባኡ እውን ቴንክ ዩ ክብለኪ ከተባብዓኪ ኢለ እየ ደዊለ ማለት እዩ። በቲ ሽዑ ዝገበርክዮ ከመስግነኪ ኢለ እየ ሓሲበ ማለት እዩ፣ እቲ ቀንዲ መደወልየይ ማለት እዩ። ምክንያቱ እንታይ እየ ርኤ፣ ምዕሩይ ዝኾነ ነገር። ሕጂ ንኣብነት ሓደ ሓደ ግዜ ክርስትያናት ኮይኖም ነስላማይ ዓገብ እንተ ኢሎም ወይ ድማ እንተነቒፎም፣ እቲ ዝዕዘብ ሰብ እዚ ሲ ይነቕፎ ኣሎ ኢሉ ክንዲ ዝሓስብ፣ ክርስትያን ስለ ዝኾነ እኮ እዩ ነዚ እስላማይ ዝነቕፎ ዘሎ ዝብል ሓሳብ ስለ ዝሓድሮም፣ ቀልጢፎም ናይ ምክልኻልን ናይ ምቅዋምን እዩ ዝረአ ማለት እዩ። ከምኡ ድማ እቲ ኣስላማይ ንክርስትያን ክነቅፍ ከሎ፣ ኣስላማይ ስለ ዝኾነ ክርስትናና ነቕፈና ኣሎ ኢሉ ስለ ዝሓስብ፣ ሓደ ሳይድ ኮይኑ ናይ ማልያይ ማልያኻ ወይ ድማ ቲፎዞይ ቲፎዞኻ ክመስል ስለ ዝኽእል፣ እቲ መልእኽቲ ወይ ከዓ እቲ ሓሳብ ብግቡእ ኣይመሓላለፍን እዩ፣ ሓደ ሓደ ግዜ ክንሪኦ ከለና ማለት እዩ። ናትኪ ግን ብፍሉይ ገይረ ዝረኣኽዎ እንታይ እዩ፣ ብምንታይ ኣድኒቐኪ? ኣስላመይቲ ክንስኺ፣ ንኣብነት ነቲ እስላማዊ ኮይኑ ዝግበር ዘሎ፣ ዝበሃል ዘሎ፣ ንስኺ እውን ከም ኣስላመይቲ ነቲ እስልምናዊ ምህሮ የቐንኖ ኣሎ። ንሕና እስላም ከምኡ ብሰላም ናይ ኣብ ሰላም ንበሩ እዩ ዝብል፣ ፍቕሪ ንበሩ እዩ ዝብል፣ ሕብር ዝብል። እዚ ሲ ምዕሩይ ዝኾነ ነገር፣ እቲ ጌጋ ከሎ ዝፈሊ ነገር ክትርኢ ከለኺ፣ ስለ ዝገናሕኪ ወይ ድማ ዓገብ ስለ ዝበልኪ፣ ብኡ ከመስግነኪ ከድንቐኪ ኢለ ደዊለልኪ ነይረ ማለት እዩ። ብኡ እግዚኣብሔር ይባረኽኪ። ኣብ ቅድሚ ኩሉ ሰብ ድማ ብዙሕ ሞገስ ረኺብኪ ኣለኺ። ካልእ ክብሎ ዝደሊ እንታይ እዩ፣ ተደዋዊልና ዘይኮና፣ ኮነ ኢልና ዘይኮና፣ ከምዛ ዝነገርኩኹም እየ ደዊለ፣ ኣብ ድሓር ላይቭ ኣለኹ ኢላትኒ። እዋ፣ እሞ በይንና ዶ ክነዕልል ኢልናስ ድሓር ከኣ፣ ድሓን እሞ ኣነ ከኣ ደይ ከመስግነኪ ኢለ እሞ፣ ድሓን ሃብኒ ዕድልካ ኢለ ማለት እዩ። ሽዑ ማለት ነታ ዕድል ክጥቀመላ ኢለ፣ ኣብ ቅድሚ ሰብ ከኣ ከመስግነኪ ስለ ዝደለኹ እየ ማለት እዩ። ተደዋዊልና ኣይኮናን፣ ተደዋዊልና ኣይንፈልጥን ኢና፣ ተዘራሪብና ኣይንፈልጥን ኢና። ካብ ሕጂ ንኔው ግን ሓብተይ ስለ ዝኾንኪ ግን ግዜ ዘለወኒ ክድውለልኪ እየ፣ ኣብዚ ግዜ ኣለኪ ከኣ ክትድውልለይ ኢኺ፣ ከነዕልል ኢና። ኣነ ንስኽን፣ ንስኺ እስላመይቲ ኢኺ፣ ኣነ ክርስትያን እየ። መጽሓፈይን መጽሓፍክን በበይኑ እዩ። ነገር ግን ዘራኽበና ከኣ ሃገር ስለ ዘሎ፣ ከቡ ከኣ ከም ሓፍተይ ከኣ ኢኺ ማለት እዩ። ስለዚ ኣብቲ ሃይማኖታዊ ነናትና እምነት እኳ ተሃለወና፣ ብሃገር ግን ሓበሻ ክሳዕ ዝኾንኪ፣ ኤርትራዊት ክሳዕ ዝኾንኪ ድማ ሓፍተይ ኢኺ ምዃንኪ ከኣ ይኣምን ማለት እዩ። ኤርትራዊት ኣይኮንኩን። ኤርትራዊት ኣይኮንኩን ቢንያም። ኦኬ፣ ደሓን፣ ኤርትራዊት ኢትዮጵያዊት እየ፣ ደሓን፣ ኤርትራዊት ኣይኮንኩን ድማ ከይተኹርዮም ከዓ ሕጂ ወይ ኤርትራዊት ኣይኮንኩን ኢሎም እዚ ኩሉ እንታይ ሽሙ እንዳበሉ ኣነ መሲልክኒ፣ ኣነ ኤርትራዊት እንዲኺ መሲልክኒ፣ ኣነ ግን ኤርትራዊት እንድሕር ዘይኮንኪ ድማ ጸገም የለን። ጎረቤት ሃገር እውን ስለ ዝኾንኪ ጸገም የብሉን፣ ሽግር የብሉን። ኣበይ ኢኻ ትቕመጥ? ኣብ ስዊድን? ኣነ ኣብ ኣሜሪካ እየ ዝነብር። ኣብ ኣሜሪካ። ኣብ ስዊድን ተኾንካሲ ደቂ ዓዲና ክብለካ ኢለ ነረ ብስዊድን። ብናይ ስዊድን ዜግነት ደሓነ። ኣይኮንኩን። ኣነ ኣብ ኣሜሪካ እየ ዝነብር። ግን እቲ ሓፈሻዊ ስነ ሓሳብ ክንምለስ ናብቲ ሓሳብና ማለት እዩ። እንታይ ክብል ደልየ፣ ንኣብነት ሕጂ እቲ ንስኺ ትብልዮ ዘለኺ ስነ ሓሳብን በዓል እድሪስ ዝገብርዎ ዘለዉ ሓቂ እድሪስ ሸኽ ከም ዘይኮነ ንፈልጥ ኢና ኩላና። ባዕሉ እውን ተዛሪቡ እንድዩ፣ ሸኽ ኣይትበሉኒ፣ ኣነ ሸኽ ኣይኮንኩን እውን ኢሉ እዩ። በዓል ሓቂ ዘረባ ሓይሽ ባዕሉ እውን ሸኽ ክበሃል እውን ኣይደልን እዩ። እቲ ህዝቢ ባዕሉ ሸኽ ዝብሎ። ግን በዓል እድሪስ ዝገብርዎ ዘለዉ እዚ ስነ መጎታዊ ሓሳብ ዓይነት ዘቕርብዎ ዘለዉ ነቲ ናይቲ ሓደ ዓይነት ትምህርቲ ኣምፂኻ ምንቁሻሽ ኣምፂኻ፣ መፅሓፍ ቅዱስ ዘየለ ከም ዘሎ ኣምሲልካ፣ መፅሓፍ ቅዱስ ዘይብሎ ከም ዝብሎ ኣምሲልካ፣ ምእንቲ ክትሃርሞ ዝደለኻ ዕላማ ምእንቲ ክትሃርም ኢልካ ዝግበር ነገርሲ ከመይ ትርእዮ ኢለ ዓንተ ሓሲበ ሓቲተኪ ነይረ። እሱስ ጌጋ እዩ ኢልኪ። እዚ ድማ ግጉይ ሓሳብ እዩ ኢልክኒ ማለት እዩ። ሕጂ ኣነ እንታይ ዝብል ዘለኹ፣ ንሕና ከዓ ብወገንና ድማ ነቲ ከምኡ ክበሃል ከሎ ከዓ ንሕና ከዓ ዓገብ ንብል ኢና፣ ንዛረብ ኢና። እንታይ ኢና ንብል? ንኣብነት ሕጂ ሃዋርያ ጳውሎስ እቲ ኣምላኽ ብሓሶተይ ካብ ከበረ ዝብል ሓሳብ ተዛረብዎ ኣሎ። እግዚኣብሔር ኣምላኽ ሲ ብሓሶተይ ካብ ከበረ ኣምላኽ ክቡር ኮይኑ ይነብር ዝብል ሓሳብ ሓንቲ ጥቕሲ ኣላ። ነቲ ሓሳብ ካብ ላዕሊ ጀሚርካ እንተንቢብካዮ ግን እንታይ ንጽህና ኣታ ናትና ሓሳብ ምትላል ናይ ቢንያም ኣምላኽ ዓብዳ ንጽህና ትድውል ይርኢ ዝብል ዘለኻ ሓሳብ ሲ፣ እዩ። ግደፉ እንዶኒ፣ እዚ ሕማቕ ስራሕ ግደፍዎ። ብሎክ ክገብረካ ይኽእል እየ፣ ወላ ሓንቲ የብሉን። ግን ጽናሕ፣ እንድሕር ክትድውል ክትዛረብ ተደሊኻ ሪጋኻ ተጸበ በጃኻ። ቀጽል ቢንያም። ሕጂ ከምኡ ዝብል ሓሳብ ኣሎ። ሕጂ እታ ሓሳብ እንታይ እያ? ሃዋርያ ጳውሎስ ሲ ብምሕሳው ይኮነን ንኣምላኽ ዘገልግሎ ነይሩ። እንታይ ግን ዝብል ዘሎ፣ ናተይ ሓሶት ዝብል፣ ናትና ሓሶትና ሲ ኣምላኽ ሓቀኛ ይገብሮ። ምክንያቱ እንታይ መስለን፣ ሰብሲ ፍጹም ስለ ዘይኮነ፣ ናትና ዘይፍጽምና ናይ ኣምላኽ ፍጽምና፣ ናትና ዘይምጽዳቕ ናይ ኣምላኽ ጽድቂ፣ ናትና ዘይምቕናዕ ናይ ኣምላኽ ቅንዕና እዩ ዘርኢ ዝብል ስነ ሓሳብ ዘለዎ ክንሱ፣ እታ ቨርስ ቆንጪሉ ግን ረእይዎ፣ ሃዋርያ ጳውሎስ ሓሳዊ፣ መጽሓፎም ሓሳዊ ናብ ዝብል ክዛረብ ከሎ፣ ንሕና ድማ ሓቂ ዘረባ ሓይሽ እዚ ግጉይ እዩ። እንድሕር ከምዚ ትብል እንተ ደኣ ኮንካ፣ ኣብ መጽሓፍካ ዘሎ ድማ ረእዮ፣ ኣብ ቁርኣንካ ዘሎ ከዓ ረእዮ፣ ኣብ ሓዲስካ ዘሎ ኢልካ ናይ ግብረ መልሲ ድማ ይወሃብ ማለት እዩ። ሕጂ እዚታት ነገር ንሕና ክንሪኦ ከለና ናብቲ ህዝቢ ኔጋቲቭ ዝኾነ ኢንፍሉወንስ የምጽእ ከም ዘሎ ይርድኣና እዩ። ኦኬ፣ ቢንያም፣ ኣብኡ ነገር ከሎ ግን ኣብዚ ቀጽል እሞ፣ ቀጽል እሞ ክሓተካ። እወ፣ ቀጽል፣ ደሓን ትወዳእካ መሲሉኒ። ደሓን ሕተትን፣ ደሓን ሕተትን። ኣነ ሕጂ እንታይ ክብል ደልየ መስለኪ? እንታይ ክገብራ፣ ሳማራይዝ ክገብራ? እወ። እቲ ዝግበር ዘሎ ግብረ መልሲ ድዩ፣ እቲ ዝግበር ዘሎ ኣብ እቲ እስላማዊ ስነ ሓሳብ ምሃብሲ፣ ነቲ ግብረ መልሲ ክንህብ ከለና ከም ተጸላእቲ ወይ ድማ ከም ጸረ ኣስላም ክንረአ ግን ብጣዕሚ ኢና ንፈትዎም፣ ንእስላም ብጣዕሚ ኢና ነፍቅሮም። እቲ ስነ ሓሳብን እቲ ትምህርትን ግን ስለዝበሎ ኣይንቕበሎን ኢና። ስለዚ እስልምና ስለ ዘይተቐበልና ኣስላም ጸሊና ማለት ኣይኮነን። ካ ዝደለኹ፣ ጠብዓን እቲ ክርስትና ሕማቕ ክስምዖ ከሎ፣ በዓል ጆን፣ ኣነ ብወገነይ እኳ ዝሰማዕክዎ ብዙሕ ነገራት ካብኡ ማለት እዩ። ወላ እዚኦም ካልኦት፣ ኣብ እስራኤል ዘሎ ሳሚ፣ እዚኦም ሕጂ ርኢኻ፣ ሕጂ እንታይ ኮይኑ መስለካ? ክልቲኦም ሲ፣ ንክልቲኦም ዓገብ ክበሃሉ የድልዮም ማለት እዩ። ካብ ኩሉ ሰብ ዓገብ፣ እስኹም ንስኹም ወይ ድማ ኮፍ ኢሎም፣ ከምቲ ምዕቡል ዝኾነ ኣዘራርባ ኮፍ ኢልካ ክትዘራረብ ትኽእል፣ ዲስካስ ክትገብር ትኽእል፣ ከምቲ ዓንትቦ ዝበልኩኻ ናይ ተፈላለየ ናይ ሃይማኖት ንምዝርራብ ዝግበሮ ሓድሽ ነገር ኣይኮነን። ካብ ቀደም እስልምና ካብ ዝመጽእ ኣትሒዙ ዝርርብ ነይሩ እዩ። ኣቡ ሓኒፋ ኑዕማኒ እዚ ሓደ ዓቢ ኢማም ካብቶም ኣኢማ ኣርባዕተ ከይዱ ክንደይ ዲስካስ ምስኦም ዲያሎግ ይገብር ነይሩ ማለት እዩ። ይሓትዎ ብዛዕባ እስልምና። ሓደ እዋን ሓደ ናይ የሁዳውያን ራህብ ዝነበረ፣ እዚ እንታይ እዩ፣ ራቢን ማለት እዩ። ክንደይ ሓቲቶሞ ንዑ ብዛዕባ እስልምና መሊስሎም ኩሉ። ንዑ መጠረሽታ ሓቲትዎ፣ ሓንቲ ሕቶ ሓቲትዎ። እስከ ንገረኒ ኢልዎ፣ እንታይ እዩ ሙፍታሕ ናይ ጀና ኢልዎ። ሙፍታሕ ኣልጀና ላኢላሃ ኢላ ሙሓመድ ረሱሉላህ ኢልዎ። ምስኡ ዝነበሩ ኩሉ ህዝቢ ኣስሊሞም ማለት እዩ። ንምንታይ እሳቶም፣ ሓታ እሳቶም እንዳፈለጡ ኣብቲ እዋንቲ ወላ በቲ ዝፈልጥዎ ናይ ብሓቂ እውን ይዛረቡ ነይሮም። ስለዚ እሱ ንሕና ዘፈላልየና እዚ ኣክሰፕት ክንገብሮ ኣለና። ግን እንደገና ከኣ ንሕንሕ ተታሒዝካ ግን ወላ እቶም ዝብልዎ፣ ኣነ ሕጂ ኣብ ናይ ሃገር ጉዳይ ኣይኮንኩን ዝዛረብ ዘለኹ ቢንያም፣ ምክንያቱ ጌጋ ከይርድኦም እዞም ሰባት። ኣነ ኣብ ናይ ሃገር ናይ ኤርትራ ጉዳይ ፍጹም ኣይኣተኹን ኣይኣትውን እየ፣ ኤርትራዊት ስለ ዘይኮንኩ፣ ወላ እሳቶም ከም ዝገለጽዎ። ኣነ ነዛ ሰብ እዚኣ ተቃወምክዎ፣ እዚ ዘረባ ተቃወምክዎም ግን ብእስልምና እየ። ተረዲእኻኒ? ሃሎ፣ ኣለኻ ዶ? እወ፣ እወ፣ ተረዲእኪ ኣለኹ፣ ተረዲእኪ ኣለኹ። ኣለኹ፣ ሰምዓኪ ኣለኹ። እንታይ መስለኪ ኡስታዝ ሰዓዳ፣ ኡስታዝ ሰዓዳ፣ ጽቡቕ ዘረባ እንዲኺ ትዛረቢ ዘለኺ፣ ጽቡቕ ዘረባ እንዲኺ ትዛረቢ ዘለኺ። እወ። ማንም ክርስትያን ኮይኑ የዋጽኣኒ ኢሉ እንድሕር ኣስላማይ ኮይኑ ወላ ሓንቲ ችግር የብለይን ኣነ። ኣድሓነት ክርስትያን ነይራ፣ ኣብ 3 ዓመት ድማ ምንም እምነት ኣይነበረንን ኢላ፣ it's okay፣ ሕጂ ከኣ እስላመይቲ ኮይና። እንታይ እሞ ጸገም ኣለዎ? ንሕና ወላ ሓንቲ ችግር የብልና። ሕጂ መስ ኣድሓነት ኣነ ሓንቲ ጸገም የብለይን፣ ክትድውለለይ ትኽእል እያ፣ ከደውለላ ክእል እየ፣ ክዛርበኒ ትኽእል እያ፣ ክዛረባ ክእል እየ፣ ከም እስላመይቲ ኤርትራዊት ሓፍተይ ማለት እዩ። ኣነ ወላ ሓንቲ ጸገም የብልናን ኣብኡ። ሰብ ንምንታይ ኣስሊሙ፣ ንምንታይ ከሲኑ ተባሂልካ ከምዚ ኲናት ዝውላዕ ነገር የለን። እዚ ናይ ዓያሹ፣ ናይ ደናቑር እዩ። ንሕና ከም ኤርትራውያን እቲ ዘለና ድዩ ከም ሓደ ህዝቢ፣ ማንም ሰብ መሪጹ ድላይ ክኸውን ይኽእል እዩ። ኣነ ኣብዚኣ ክመልሰካ እንታይ መስለካ? ቢንያም፣ ቢንያም፣ ኣነ እንታይ መስለካ ኣብዚኣ ጉዳይ ናይታ ሃይማኖት ጉዳይ ጥራይ ኣነ እዛ መደበይ ሕጂ ዛረበላ ዘለኹ ናይ ኤርትራውያን ስለ ዘይኮነት ማዕለሽ ኣይተሓዘለይ። ብዛዕባ ኤርትራውያን ከይበልካ ብዛዕባ እታ ሃይማኖት ዝገብርዋ ዘለዉ ምፍሕፋሕ ተዘይኮይኑ ለኣኑ እቲ ኤርትራዊ ናይ ባዕሉ ጉዳይ ባዕሉ ክዛረበሉ ይኽእል እዩ። ተረዲእካኒ ባህላይ መታን ጌጋ ከይንርዳእ ኣነ ወላ ንስኻ። ኖ፣ ኖ፣ ተረዲእኪ ኣለኹ፣ ተረዲእኪ ኣለኹ። ኣነ ግን እቲ እምነት እየ ዝነግረኪ ዘለኹ። ዝኾነ እምነት ዘለዎ ሰብሲ ኤግዛክት። እንድሕር ደኣ ኣስላማይ ጸኒሑ ክርስትያን እንድሕር ኮይኑ፣ እወ። ምንም ጸገም ክህልዎ የብሉን፣ መሰሉ እዩ። ክርስትያን ነይሩ ከኣ ኣስላማይ ክኸውን መሰሉ እዩ። እወ፣ ግን ሕጂ ኣና ሽግር የብለይን ኣብኡ ማለት እዩ። እወ፣ ሕጂ እቲ ዝግበር ዘሎ በቶም ክርስትያን ኣካል ከኣ ብሕልፊ ከኣ ብተፈለየ ጉሩፕ ከኣ እሱታት ከን ዓገብ ትብልዎ ዶ ንስኻትኩም ከን እቲ ሕማቕ ክግበር እንከሎ ኣብ ባህሊ ኣነ ንዓይ እሱ እዩ ጠያቂ ንዓኻ ማለት እዩ ኣነ። ንኣብነት እንታይ እዩ እሞ? ኣየናይ እዩ? ኣነጽርዮ እሞ ክንዘራረበሉ። እወ፣ ክጻረፉ ከለዉ ንረሱል ሰለላሁ ዐለይሂ ወሰለም፣ ንነቢ ናህና፣ ንቁርኣን ናህና፣ ሕጂ እኮ ንኽልቲኡ እኮ ዝጽረፍ፣ ክርስትና ጥራይ ኣይኮነን እኮ ዝጽረፍ፣ ዋላ እስልምና እውን ብጣዕሚ እዩ ዝጽረፍ፣ ብሕማቕ መልክዕ ዝገርመካ። ስለዚ ሲ ኣብ ክልቲኡ ስለ ዝኾነ፣ ኣነ ሕጂ ብቐዳማይ ክገልጾ ከለኹ፣ ንሕና እቲ ናይ ባዕሉ ዝነበሮ ጸገም ከይፈትሐ ንዓና መጺኡ ዘይበሃል ኣብ ቁርኣን ኣብ እስልምና ክብለና ከሎ ኣይንቕበሎን። ድሕሪኡ ግን እቲ ምፍሕፋሕ ዝግበር ዘሎ ኣብ ክልቲኡ ወገን ከኣ ብሃይማኖት ምንግጋር ወይ ምዝርራብ ዝገብርዎ ዘለዉ ግን ክልቲኦም እዮም ዝጻረፉ። እቲኦም ከም ዝበልካዮ በዓል ኢድሪስ ክጻረፉ ከለዉ በዓል ጆን ይጻረፉ፣ በዓል ኣነ ይፈልጦም እየ ኩሎም ኣስማቶም፣ ግን ሓደ ጆን ብዛዕባ ረሱል ሰለላሁ ዐለይሂ ወሰለም ክጻረፍ ብዙሕ ሰሚዐዮ። ነቢ ሸይጣን ክብል፣ ንኣላህ ስብሓነ ወተዓላ ሸይጣን ክብል ብዙሕ ሰሚዐዮ ማለት እዩ። ሕጂ እዚኣቶም ሲ መን ዓገብ ይብሎም እየ ክብለካ ደልየ። ያ፣ እንታይ፣ ያ፣ ሕጂ ብክልቲኡ ወገን ዘሎ ነገር እንዲ ጽቡቕ ኣለኺ እንዲኺ። ንኣብነት ሕጂ ደቂ ኣንስትዮ ናይ ክርስትያናት ርስሓት እየን፣ ደቂ ኣንስትዮ ክርስትያናት ኣይሕጸባን እየን፣ ከምዚ እየን፣ ከምዚ እየን፣ ከምዚ እየን እንድሕር ዳ ተባሂሉ፣ ብዛዕባ ድኽመት ናይ ደቂ ኣንስትዮ፣ ክቡራት ኣይኮናን ደቂ ኣንስትዮ እንድሕር ዳ ኢሉ ተዛሪቡ ሸኽ እድሪስ፣ ሓውና ጆን ይኹን ወይ ካልእ ክርስትያን ይኹን ወፂኡ፣ ኦኬ፣ እምበኣር ከምኡ ካብ ኣምጻኻ ኣብ ቁርኣንካን ኣብ ሓዲስካን ብዛዕባ ደቂ ኣንስትዮ እንታይ ክዛረብ ከኣ ንዓኸ ርእየካ ኢሉ ምዝራብ ግብረ መልሲ እዩ። ንኣብነት የሱስ ክርስቶስ ኣምላኽ ኢሎም ይርእይዎ ኣለዉ። ረእይዎ ነዚ ዝሓርእ ድሸይ ዝነበረ ዝበልዕ ዝነበረ ኢሎም ነቲ ንሕና የሱስ ክርስቶስ ንዓና ኣምላኽ እዩ። ንየሱስ ክርስቶስ ምትንካፍን ምንእኣስን ማለት ድማ ንዓና ነቲ ኣምላኽና ኢልና ነምልኾ ምንዕዓቕን ምንእኣስን እዩ ማለት እዩ። ስለዚ ብዙሕ ግዜ ከምኡ ዓይነት ረእይዎ በሉስ እዚ ባዕሉ ኣምላኽ ተዝኸውን ረእይዎ ተሰቒሉ ሸንኪሮሞ ከምዚ ገይሮሞ ዶ ብዙሕ ነገር ኣነኣኢሶም ብዛዕባ ጎይታና የሱስ ክርስቶስ ክዛረቡ ከለዉ ነቲ ንሕና ነቢይና ጥራይ ዘይኮነሲ ልዕሊ ነቢይን ኣምላኽን ዝኾነ የሱስ ክርስቶስ ብስጋ ከም ዝተገልጸ ኢና ንሕና ንኣምን። ኣምላኽን ሰብን ምዃኑ ኢና ንኣምን። ነዚ ንሕና እነምልኾ ከም ኣምላኽን ሰብን ኮይኑ ዝተገልጸ እግዚኣብሔር ሓደ ኣምላኽ፣ ነዚ እንድሕር ደኣኒ ኣነኣኢሱልና፣ ኣነዓዒቑልና፣ ጽባሕ ንግሆ ድማ ንዑ ግብረ መልሲ ንክወሃብ ተባሂሉ፣ ብዛዕባ መሓመድ ኣብ ሓዲሳቱን ኣብ ቁርኣኑን ዘሎ እንተመጸ ምሃብ እንታይ እዩ ሕጂ ነቲ ኡይ ዘብሎም ማለት እዩ። ተዘራሪብናሉ ኢና። እናኣስ መጽሓፍ ቅዱስ እናውጻኹም እዩ። ነገር ግን መሊሶም ናብኡ እዮም ዝምለሱ ዘለዉ። ስለዚ በዓል እድሪስ ምንኣኣስ ንመጽሓፍ ቅዱስን ምቅላልን መጽሓፍ ቅዱስ ቀንጺልካ ምቁንጻብን፣ ንክርስቶስ ድማኒ ምንኣኣስን ክሳዕ ዘይተገድፈ ነቲኦም ግደፉ ክበሃል ስለ ዘይከኣል ሓባራዊ ዘተ ዝበሃል ኣሎ። ንኣብነት ሕጂ ዝሓለፈ ቀዳም ጌርና ኣለና ሓባራዊ ዘተ። ኣነ ኣብ ማእኸሎም ዳኛ ኮይነ ነን ዝተወሰነ ግዜ ተዋሂቦም ምንም ከይተጓራፈጡ፣ ምንም ከይተፀራረፉ ግብረ መልሲ ተዋሂቦም እዮም። እዚ ሕጂ ብስርዓት ተገይሩ ማለት እዩ። 20 ደቂቕ ተዋሂቦም፣ ድሓር እንደገና ክምክቱ ከዓ 10 ደቂቕ ብግቡእ ተዋሂብዎም፣ እንደገና ሰለስተ ሕቶ ክተሓታተቱ ተገይሩ፣ ካብ ህዝቢ ከዓ ሰለስተ ሕቶ ብስነ ስርዓት ተገይሩ፣ ዘተ ፅቡቕ ተኻይዱ ማለት እዩ። እዚ ከምዚ ዓይነት ዘተ ክተርፍ ዘለዎ ነገር ኣይኮነን። ባህላዊ ዝነበረን ዘሎን ንዘለኣለም ድማ ዝነብር እዩ። ከነቋርፆ ኣይንኽእል ኢና። ምክንያቱ ንስኻትኩም ኣስላም ንሕና እምነትና ሓደ እዩ፣ ሓቂ ኢልኩም ኢኹም ትኣምኑ። ንሕና ከዓ ክርስትያናት ከዓ እምነትና ሓቂ ኢልና ኢና ንኣምን። እምነትና ክንዳፈዓሉን ንእምነትና ደው ክንብልን ሓቅነት ናይ እምነትና ንኸነርእን ድማ ደው ናይ ምባልን ዘተ ናይ ምግባርን ድማ ሓላፍነት ኣለና ማለት እዩ። ከምኡ ከዓ እቶም ኣስላም ከምኡ ሓላፍነት ኣለዎም። ከምኡ ብምግባሮም ምንም ዘቃወምን ወይ ድማ ከም ፀላእቲ ዝረአ ነገር ግን ኣይኮነን። ኣብዚ እዋን እዚ ግን ሰብ ንስነ ሓሳብ ብስነ ሓሳብ ናይ ምምጓት ብቕዓት ዳ ክህልዎ ኣሎ እምበር፣ ብስነ ሓሳብ ስለ ዝመፀ ንሕና ንመፅሓፍኩም ድላይትና ክንብሎ ኢና። እድሪስ ካብ ቃል ኣምላኽ እዩ ዝዛረብ ዘሎ። እዎ እሞ ቃል ኣምላኽ ናትኩም ከዓኒ ሓዲሳትኩምን ቁርኣንኩም እዩ። ካብኡ ምፂና ስለ መሓመድ ስለ ዝተዘርበ ግን ከመይ ጌርና ኢና ሕጂ ፅባሕ ተስተናዓቕዎን ወይ ድማ ፀሪፍኩምና፣ መፅሓፍና ተንኪፍኩምሞ፣ ቁርኣንና ተንኪፍኩምሞ፣ መሓመድና ተንኪፍኩምሞ፣ ብመሓመድና ዝመፀ ወላ ባት ንስኻትኩም ብየሱስና ክትመፁ ከለኹም ከምዚ ዘይክሩምትኻ ሑፃ ቆርጥመሉ ክኸውን የብሉን። ብክልቲኡ ወገን እቲ ዲቤት ክግበር ከሎ ሲ ኦፈንዲንግ ብዘይኮነ መንገዲ፣ ብዘየነኣእስ መንገዲ፣ ነቲ ማሕበረሰብ ትዛረብዎ ኣስላማይ እንተ ደኣ ኮንካ ነቲ ማሕበረሰብ ክርስትና ዘጉህዮን ዝስምዖን ከይከውን፣ ክርስትያን ኮንካ ድማ ከምኡ ከይስምዖ ኢልካ ክትዛረብ እንተ ደኣ ዘይክኢልካ፣ ዝስምዖ እንድሕር ደኣ ተዛሪብካ ዝስምዓካ ክዛረብ ግድነት እዩ። ግብረ መልሲ እዩ። ንዑ እንተ ደኣ ፀሪፍካሉ ብፀርፊ መልክዕ ክምልሰልካ ከም ዝኽእል ከኣ ክንፈልጥ ክንክእል ኣለና። ስለዚ እንድሕር ደኣኒ ኣብ ከምኡ ሓሳብን ክዝረብ እንተ ደኣ ኮይኑ ኮፍ ክንብል ክንክእል ኣለና፣ ክንዘራረብ ክንክእል ኣለና። ዝገርመኩም ነገር ድማ ምስ እድሪስ ይኹን ምስ ኣዳምሰን ይኹን ተደዋዊልና ንዘራረብ ኢና። ንሕና እቶም ነገልግል ንባህላዊ ወላ ሓንቲ ሽግር የብልናን፣ ሓንቲ ፀገም የብልናን። እቲ ህዝቢ እዩ ግብረ መልሲ ክወሃሃብ ከሎ ከም ፀላኢ ተወሳሲዱ ሆ ክበሃል ዝውዕል። እሞ ንስኻትኩም መንጎኹም ፀገም ዘይብሉ ደኣ እንድሕር ኮይኑ ደኣ ንምንታይ እቲ ካልእ ሰብ ደኣ ብፀገም ዝርድኦ ዘሎ? እሱ እንድየ ዝብለኪ ዘለኹ። ንኣብነት ሕጂ ኣብ ዝኾነ ታይም ንእድሪስ መፂኸ ደው ኢልኪ ክትሓትዮ ትኽእሊ ኤኒ ታይም፣ ወላ ንኣዳምሰን ደው ኢልኪ ክትሓትዮ ትኽእሊ ኢኺ። ኣብ መንጎና ወላ ሓንቲ ፀገም የለን። ናይ ስነ ሓሳብ ፍልልይ ኣለና። ናይ ስነ ሓሳብ ፍልልይ ስለ ዘለና በዓል ኣዳምሶን በቲ ክርስትናዊ ምህሮ ጉጉይ ኢሎም ስለ ዝኣምኑ ኣንፃሩ ክዛረቡ ከለዉ፣ ንሕና ድማ በቲ ንኣምናሉ እስላማዊ ምህሮ ጉጉይ ኢልና፣ እዚ ኣብቲ ረፅሚ ከም ፅልኢ ገይሩ ይወስዶ ኣሎ ማለት እዩ። እዚ ተፃራሪ ዝኾነ ሓሳባት ክህሉ ከሎ ነቲ ስነ ሓሳብ ብስነ ሓሳብ ናይ ምምካት ሃሎ ሃሎ፣ ተቋሪፃ። ኦኬ፣ እሞ ተቋሪፃ፣ ንኻልእ ሰብ ዕድል ክንህብ። ኦኬ፣ ኣብ መንጎ ሰብ እንዳኣተወ እንዲ ሽግር ኮይኑ። ኣሎ፣ ሰላም ዓለይኩም። ኣሎ፣ ወዓለይኩም ሰላም። ተቋሪፃ ናይ መሽሙ። ኦኬ፣ እቲ ግዜ እውን ከይዱ እንዲ ዘሎ። እወ። ኡስታዝ፣ ንዓው ክሓቶ ሓሲበ ነይረ ሽወያ። የሱስ ጌታ ኢሉ። እወ፣ እንታይ መስለኪ፣ ንሕና ሕጂ እቲ ሓሳብ እቲ ናይ እቲ መውዱዕ ናይ ኒቃሽ ክንገብሮ ዘይኮነስ፣ ሕጂ እቲ ናይ ኮንፍሊክት ሽግር ዳ እምበረይ፣ ብዛዕባ እቲ ናይ ሃይማኖት ናይ ክልቲኦም ንምዝርራብ ኣይኮነን ነይሩ ሎማዓንቲ። እሱ ኣጋጣሚ ምፅዎ ገሊፅዎ ማለት እዩ። እቲ ሓሳብ ገሊፅዎ እምበረይ፣ ንዓኡ እየ ክሓቶ ነይረ ኣነ። እወ፣ ኖ፣ ኖ፣ ኣነ ንዓኡ እየ ክሓቶ ነይረ፣ ንዓኸ ኣይኮነን። ግን እሱ ንኢየሱስ ሲ እዞም ኣስላም በዓል እድሪስ ፀሪፎሞ ይብል ኣሎ። ኢየሱስ ንሕና ንፈትዎና ነፍቅሮና ክሰምዓኒ ምእንታ ማለት እዩ። እወ፣ ኣኪድ ሰምዓኪ ኣሎ፣ ኣኪድ። ማንም እስላማይ፣ ኣይዋ፣ ማንም ኣስላማይ ንኢየሱስ ዒሳ ዓለይሂ ወሰላም ዝፀርፎ ሰብ የለን፣ ዝፀርፎ ሰብ የለን። ኢላ ሕሙም እንተዘይኮይኑ ወይ ከዓኒ፣ ያኒ ሕሙም ማለተይ ቀውሲ እንተዘይኮይኑ ኣስላማይ ንኢየሱስ ዝፀርፍ ኣይረክብን እዩ። ንሕና ኢየሱስ ከም ነቢይ ኢና ንፈትዎ፣ ነኽብሮ፣ ከምቲ ዝፈትዎ ንፈትዎና። ግን ንሕና ከም ረቢ ንዓው ኣይንሰግድን፣ ከም ረቢ ኣይነምልኾን እምበር ኣስላማይ፣ ማንም ኣስላማይ ንኢየሱስ ዝፀርፍ ኣይረክብን እዩ። ኣብዚ ተጋጊ ኣሎ። እወ፣ እሞ ሕጂ እቲ ንቃሽ እንታይ መስለኪ ፋጥማ? ሕጂ እኮ ንሕና ቁርኣን እኮ ነጊሩና እዩ፣ ንሳቶም ከመይ ከም ዝኣምኑ፣ ንሕና እምነት ከመይ ከም ዝኾነ እውን ንሳቶም ይፈልጥዎ እዮም። ተረዲኽኒ? ንሱ ክሰምዕ፣ ንሱ ኡስታዝ፣ ኣነ ተረዲአኪ ኣለኹ፣ ግን ንሱ ንኽሰምዓኒ ኢለ። ማንም ኣስላማይ ንኢየሱስ ዝፈትዎና ምእንቲ ክሰምዓኒ ኢለ ንዓኸ ይኹንኩ እንዳሓተኪ ዘለኹ። ሎ፣ ሎ፣ ኡስታዝ፣ ተረዲአኪ። ንዓኡ ክሓቶ ሓሲበ ነይረ። ሕጂ ከዓኒ እስላም እሞ ንሕና ኣነ እኮ እዛ መደብ ሎማዓንቲ ርኢኺ እሱ ደኣ ኣብዚ እትዩና እምበረይ፣ እቲ ሓሳባ እንታይ እዩ ነይራ መስለኪ? ከይተጸራረፍናሲ ተራዳዲእና ብኸመይ ክንከይድ ንኽእል እያ እቲ ሓሳብ እምበር፣ ኣብዚ መደብ እዚ ናይ ክርክር ናይ ከምኡ ዓይነት ኣይኮነን ክኸውን። ምኽንያቱ፣ እሱ እውን ነታ ዝደወለላ ነታ ሓሳብ ተረዲእኪ። እወ፣ ኦኬ፣ በቃ ንዑ ክኸውን እዩ። ሕጂ ሓንቲ ላ ተረዲእኪ ኣለኹ። እሱ እውን እኮ ሕጂ እኮ እወ። ሕራይ፣ ሕራይ፣ ሰብ ንእሙ ሙና ክንድውለላ እሞኒ ድሕሪኡ መታን ግዜ ከየበለ ክንዓጽዎ እቲ ጉዳይ። ሕራይ። ሕራይ ሓቢበቲ፣ ሕራይ፣ ባረከላ ኡስታዝ፣ ፊክ፣ ሕራይ፣ ባረከላ ሕራይ። ፊክ። ሰላም ሰላም ዓለይኩም፣ ዓለይኩም። ኡስታዝ። ኡስታዝ ሱዓድ፣ ከመይ ኣለኺ? ኣልሓምዱሊላህ፣ ከመይ? ከመይ ኣለኺ? ኣላ ይሰልምክ። ትፈደሊ፣ ኣብ ላይቭ ደዊልኪ ኣለኺ። ሰምዕኒ ኣለኺ? እወ፣ ይስማዕ ኣሎ። ሕራይ፣ እወ፣ ጽቡቅ። ከታተለኪ እንደ ጸኒሐ፣ ብመጀመርታ ብጣዕሚ እየ ዝፈትወኪ። ክንደይ ዓመታት ኣለኒ። ክሳብ ትጅምርስ ብሓጺሩስ ይከታተለኪ እየ። እወ። ወላ ኣብ ዩትዩብ፣ ወላ ኣብ ዝኾነ ማለት እዩ። ሕጂ ክብለኪ ደልየ ዘለኹ፣ እንታይ ሽሙ፣ ዝኾነ ሰብ ክድውለልኪ እንከሎሲ፣ ፕሊዝ ስቕ ኢልኪ ኣይትቀበሊ። ከምቲ ኩሉ ሰብ ዝገብሮ፣ ነቶም ዘድልዩኺ ባዕልኺ ደውልሎም እምበር፣ እዚ ደዊልኪ ዝጸንሐሲ ሓደገኛ ሰብ እዩ። ኣይፈልጦን እየ ኣነ። ኣነ ኣይፈልጦን እየ። ኣይትፈልጥዮን ኢኺ፣ እወ። እወ። ግን ኡስታዝ ሓቢብቲ፣ እስኺ ሕጂ ዋላ ሓንቲ ስለ ብግርህነትኪ ስለ ዘለኺ፣ ዋላ ሓንቲ ስለ ዘይትፈልጢ፣ ክንደይ ፖለቲካ ክገብሩልኪ ገለ ይሓስቡ ኣለዉ። ስለዚ መን ይድውለልኪ፣ ንመን ትድውልስ፣ ኣቐዲምኪ ክትፈልጥዮ ይግባኣኪ ማለት እዩ። ሕጂ እዚስ ኩሉ ሰብ ዝከታተሎ እዩ። እዚ ሰብኣይ እዚ ዝከታተሎ ሰብ እዩ? እዚ ሰብ ዝፈልጦ እዩ? እስላም ኩሎም ክንክስትሮም ኢና፣ ኩሎም ክነብሎም ኢና። እዚ ከምኡ ኢሉ ተዛሪቡ? ሓላፊ ናይ ጴንጤ እዩ። እዚ? እዎ፣ ኦኬ። ቢንያም ተወልደ መድሂን እዩ ዝበሃል። ኣሃ፣ ኦኬ። እዎ። ጽቡቕ ማዕሉማት። ሕጂ ሲ ምስ መን ኮይንኪ ትዛረቢ ኣለኺ ሲ ክትፈልጢ ይግባኣኪ። በጃኺ ብጣዕሚ ክትጥንቀቒ ይግባኣኪ ማለት እዩ። ሓድር። እሞ እንታይ ድዩ መስለኪ? ዋላ ናይ ዝኾነ ይኹን፣ ናይ ዝኾነ ሓላፊ ይኹን፣ ዋላ ናይ ገለ ይኹን፣ ኣነ ምሳይ ዝገብሮ ርክብን እቲ ቅድሚ ሕጂ ዝበሎ ኣነ ስጋብ ዘይፈለጥኩ፣ ኣነ ኣብቲ ዝዛረቦ ዘለኹ ካልእ እዩ፣ እሳቶም ካልእ ዝገብርዎ ዘለዉ ካልእ እዮም። ኣብ በበይንና ቦታ ስለ ዘለና፣ ኣነ በታ ናተይ ዘቕርባ ዘለኹ፣ ምንም ምስቲ ካልእ ተሓዋወሰ። ኣነ እኮ ናቶም ደጋፊት ሕማቕ፣ ናይ ሕማቕ ደጋፊት ኣይኮንኩን ኣነ እውን። ናይ ፍጹም ናይ ማንም ኣስላማይ ክትንከፍ ኣብ ዝኾነ ዓለም ኣነ ንባዕለይ ደጋፊት ኮይነ ኣይኮነን። ኣነ ዘምጽእኒ ዘሎ ዘዘራርበኒ እቲ ናይ ሰማሐት ልእስላም፣ ወላ ምስኦም ዲስካስ ክንገብር ከለና ሲ ብኣደብ ክንገብር ከም ዘለና ደኣ እምበር፣ ኣነ እዚ ቢንያም እዚ እንታይ ከም ምዃኑ ኣይፈልጦ፣ መን ምዃኑ ኣይፈልጦ፣ ናይ ግድን ኣይኮነን ከዓ ክፈልጦ ኣነ። ናይ ግድን ኣይኮነን። ኣነ ኩሉ ሰብ ክፈልጥ ኣይክእልን እየ። ሕጂ ክጥይቁ እንታይ ኢሎም ጽይቑ? እንታይ እሞ፣ ጽንሒ ክነግረኪ። እሙ ሙና ክነግረኪ፣ እሙ ሙና ክነግረኪ። እዞም ሰባት እዚኦም ምስ ቢንያም ተዘራሪባ ኢሎም ዝፈርዱ እንድሕር ኮይኖም፣ ምንም፣ ምንም ክትገብሪ ትኽእልን ኢኺ። ለኣኑ ኣነ ረቢ እዩ ዝፈልጠኒ ንዓይ። እቲ ሓሳበይ ንምንታይ ከም ምዃና ረቢ እያ ዝፈልጥ። ስለዚ ኣነ ዝኣምን ግን ኣብ ምዝርራብ፣ ዝኾነ ሽግር ዘሎ ክንዝራረብ ኣለና ኢልና ስለ ዝኣምን፣ እዚ ሰብ እዚ ንዓይ ኣብታ ላይቭ እዩ ደዊሉለይ፣ ርኢኹሞ። ከማን ቅድሚ ይኮነ፣ ዓንተቦይ ደዊሉ ነይሩ፣ ኣይፈለጥኩን መን ምዃኑ፣ ደዊለ ኣይመለሰን፣ ድሕሪኡ ኣብታ ላይቭ ደዊሉለይ። ሕጂ ኸዓ ኣትዩ ዓንተቦይ፣ እታ ዘረባ መጺኣ ቀጺልናያ ማለት ኢና። ረቢ ክጥይቐልኪ ስለ ዝደለየሲ ኣይትቀበልዮም በጃኺ። ሕጂ እሺ። እንክማ ንእሽተይ ሓሳብ ኣለዎ ኸዓ በዓል ቤት ይክበኪ። ሓራይ፣ መርሓባ። تفضل. هلا، السلام عليكم. وعليكم السلام ورحمة الله وبركاته. السلام عليكم أستاذ سعد. وعليكم السلام. كيف الحال؟ الله يسلمك، بارك الله فيك. تفضل. والله መራ ኢና ንከታተለኪ፣ መራ፣ መራ ክትምስጥና ኩሉ ነገር። الله يسلمك. ሕጂ ግን እንታይ ከም ንብል ከማን ጠፊእና፣ እዚ ኩነታት ኣጋጢሙ ዘሎ እዚ ናይ ሎምቅነ። ደሓር እስታዝና ኮንካ ከኣ እንድዒ ደፊርና ዝኾነ ከይንዛረብ ከኣ። ላላ ድፈሩ፣ ግን ጸገም የብሉን። ማለት እዚ ናይ ሕጂ ኣጋጢሙ ዘሎ ኩነታት፣ ነዚ መፍቶ በዓል እዞም በዓል ቢንያም ጓሓላሉ እዩ ዝኸውን ዘሎ። እዚ ዘረባ እዚ ዝመጸ፣ ኦኬ። ትሰምዐኒ ኣለኺ እስታዛ? እወ፣ ይሰምዓካ ኣለኹ። እዚ ዘረባታት ዘሎ። ተኾነ ማለት ተረዳዲእኩም ነንሕድሕድኩም ዝጋጢሙ ዘሎ ዘገበርኩም መሓየሽ። መርሓባ። እዚ ክዛረበኪ ዝጸንሐ ሕጂ ኣብቲ ናይ እቶም ሽፋኑ ስእሊ ክሰምዕ ጸኒሑ፣ ኣብቲ ምስ ተዛረብኪ ናይዞም መራሕቲ ሃይማኖት፣ ናይዞም ቤንጠ ገለ እንታይ ኢልኪ፣ እዞም ናህናሲ ግብረ መልሲ እዮም ዝህቡ ዘለዉ እዩ ክብለኪ ጸኒሑ። እወ። ሓቀይ? እወ፣ እሶም ስለ ዝበሉናስ ንሕና ንምልስ ኣለና ኢሉኒ። ነቲ ጆን ዝበሃል ካብ ሰማይ ዝወፀና ነቢ፣ ካብ ሰማይ ኣምላኽ ዝሃበና ንቁርኣን ንኪታብ ብትግርኛ ክትርጉም ኢሉ ደይናትኩዎ ዝውዕል ዝነበረን ከምዚ ዓይነት እዩ። ግን ባዕልኹም ተተረዳዳእኩም እዚ ናይ ናትኩም ጉዳይ ሲ ኣወለን በዛ ዓባይ ኸስኺ ዝኾነ ነገር ብውሽጢ ውሽጢ ተተረዳዳእኩም ሓይሽ። ደሓር ኣነ ምስኦም ኣበይ ርክብ ኣለኒ? ኣነ ምንም እኮ ርክብ ምስኦም ዘርኢ የብለይን ዓሻን ክረዳዳእ። እዛ ትሪኣ ዘለኻ ከምዚኣ፣ ወዲ ዓሊ ባዕልኻ ደውል፣ የብለይን ቁጽርኻ። ደውል ወዲ ዓሊ ደውል። እወ ተረዲኤካ ኣነሲ እወ ይሰምዓካ ኣለኹ። እወ እዚ ኩነታት ብሓፂሩ መፍቶ እንዲ ዝኸውን ዘሎ እስኸ እንታይ ግበር ዋላ እዚ መውዱዕ ተትገድፍዮ መሓሸ። ምክንያቱ እዚ ናይ ኣዱ ሓፍትና ኣልሓምዱሊላህ ተቐቢላ ኣላ ሻሃዳ፣ ምስ ስጋብ ሻሃዳ ተቐቢላ ኣላ ሓፍትና። ካልኣይ ይቆራረፅ ኣሎ ይቆራረፅ ኣሎ። መራሕቲ ክንደይ ተኸታተልቲ ስለ ዘለኹ። እሞ ኣነ ሕጂ እኮ ናህና ኣልዒልና ናታ ኣልዒልና ኣይኮናን ተዛሪብና ያ ጀማዓት ልኸይር። ፍፁም መን ናታ ኣልዒልዋ እሞኒ ሕጂ ንሱ ታት እንድዩ ፍትሓዊ ደብሎ ዘሎ ሕጂ ስለ ምስልምና ንሸኽ እድሪስ ስለ ሸኽ ኣይኮነን ከም ስለ ዘጥቂቕዎም ተሓጒሱ እኮ እዩ ፍትሓዊ ዝኽእል ዘሎ እምበር። ተሓጒሱ ላ ሓውለ ወላ ቁወተ ኢላ ቢላህ። ሰዓት ከም ቀደምኪ ናትኪ ተኸታተልቲ ከም ቀደምኪ እንሻላህ ተተኻኢሉ ምስ ኣሕዋትክን ገለ መለን ብውሽጢ ውሽጢ ማለት ስማ ዓበይቲ መሻይኽ መሻላ በዓል ሰዓት ሰዓት ከም ዘሰዓት። ስለዚ እዚ ከምዚ ምዝራብ ኣየድልየናን ማለት ጽናሕ ሕጂ ክድውለልካ እየ ወዲ ዓሊ። ፈጺሙ ኣየድልይን። ሰዓት ማራ ተኸታተልቲ ኸኢና ብዝኾነ ናይ መሻይኽ ጉዳይ ኣለዉ ተራዱ ኣለኩም ቴሌፎን ጽቡቅ ኣይኮነን ዝቐኒ ዘሎ። طيب ماشي. ምክንያቱ ንሕና ናይ ኣዱ መፂና ዘሎ እዚ መራ ወላ ንሕጎሰሉ እዚ ኩነታት ሎምን ሕማቕ ዘረባታት እዩ ዘሎ። طيب ብናይ ሃገር ችግር ስለ ዘምፅእ እዩ። ኦኬ። ምክንያቱ መስሊማ ኢሎም ክንደይ ዝገብርዎ ዘለዉ እዚ ማለት እዩ። ቅድሚ ሕጂ ዝበለቶም ሕጂ ዝገብርዎ ዘለዉ ኣብ እስልምና ምስ ኣተወት። ንሕና እሺ ጽቡቕ ሕጂ ንምንታይ ክገድፉና ከለዉ ማለት እዩ። መስሊማ ኢሎም ክኽሷስ ንኩላህና ኢና ፋጥል ይኹን። ሕጂ እዚ እዚ ገዲፍ ሰዓት ከም ቀደም ከምታ ናይ طيب ንወዲ ዓለይ ክንቦሞኒ ሓራይ ዕፀዋሞኒ። ኢና ንከታተል። ኦኬ ንወዲ ዓሊ ዕድል ክንቦ ባረከላ ፊክ። ሄሎ። ኣሎ ወዲ ዓሊ ኣቲኻ? ሕራይ ሳምዓና። السلام عليكم ورحمة الله وبركاته. وعليكم السلام. ኣነ ዝዛረብ ዘለኹ ብዛዕባ እስልምና እቲ ካልእ ከዓኒ ብካልእ ስለ ተረዲእዎ ዘሎ طيب خير إن شاء الله። ዕፀዋ እሞ መታን ንወዲ ዓሊ ክድውለሉ ባረከላ ፊክ። ናትካ ዕፀዋ ኣይዓፀኻያን። ዕፀዋ ቴሌፎንካ። ኦኬ ሕጂ ክድውለልካ እየ ወዲ ዓሊ ሰሪሓ ኣላ። ኸላስ ወዲ ዓሊ ወዲእና ኣነ እውን ሰዓት ኣኺሉኒ። ባትሪ ምትውዳእ ኣላ ላሞ ክዓርያ። እወ ትፈደል። ተዛረብ ትፈደል። ኦኬ ስማዕ ኣለኹ። እወ ትስማዕ ኣለኻ። መጀመርያ ሰላም ክብለኪ ይፈቱ። ባረከላ ፊክ። እንታይ ኮይና ተዓፅያ? እስከ ካልኣይ ክድውለልካ እየ። ሄሎ ሰላም ዓለይኩም። ወዓለይኩም ሰላም ትፈደል። ትሰምዓኒ ኣለኻ? እወ ትፈደል። ጽቡቕ ኣለኺ ጽቡቕ ኣለኺ ዝስብልዮ ዘለኺ ኩሉ ይርዳእኒ እዩ። ገለገለ ሰባት እውን ክትፈልጥዮም ኩሎም ኣይትኽእልን ኢኺ ከም በዓል ቢንያም። ኣይፈልጦምን። ቢንያም ሓደ ካብቶም ቅድሚ ሕጂ ኣይትፈልጥዮን ኢኺ ትፈልጥዮን ኢኺ ፈልጠኪ እየ ሰዓል ሓብተይ ኣይትፈልጥዮን ኢኺ። እዚ ቅድሚ ሕጂ ቲቱሉ ኣብ ጉዳይ ኣይንዛረብን ኢና። ሓደ ካብቶም ፓስተር እየ ዝብል እዩ ብዘየገድስ ፓስተርነቱ ናቱ ንሱ ኢልኪ በዓል ጆን ኢልኪ በዓል እዚ ሳሙኤል ሃይለ ዝዛረብዎ ዘለዉ ኩልና ንሰምዖ ኣለና። ምናልባት ናይ በዓል ቢንያም ስኺ ትሰምዒ ይትኸውን ግን እቲ ዝበልክዮ ሓሳብ እንታይ እዩ? ሓደ ሰብ ሃይማኖቱ ክትንክፈሉ የብልካን ሃይማኖትካ ከይትንክፈልካ። بالضبط. ሱዓድ ብዛዕባ እስልምና ስብከት ግበሪ ዳዕዋ ግበሪ። እሳቶም ከዓ ብዛዕባ ሃይማኖቶም ናይ ክርስትና ስብከቶም ይግበሩ። ናይ እስልምና ክሰምዕ ዝደለየ ናባኺ ድመፅእ ክርስትያን ይሃላ ቢሁ። ሃሎ ስማዕ ኣለኹ ዶ? እወ ትስማዕ ኣለኻ እወ። ሃሎ። ትስማዕ ኣለኻ ወዲ ዓሊ ትስማዕ እቲ ኣለኻ። ናይ ክርስትና ክሰምዕ ዝደለየ እስላማይ ከዓ ኦኬ እቲ ክርስትያን ከዓ እቲ እስላማይ ከዓ እቲ ናይ ክርስትያን ኣብ ናይ በዓል ጆን ዲዋል ኣብ ናይ በዓል ቢንያም ከይዱ ክሰምዕ ዝደለየ ክሰምዕ ይኽእል እዩ ከይፀረፈ ግን ኣድልይዎ ሰምዕ ኣየድልዮን ከዓ ከይተፃረፈ ይወፅእ። ዝኾነ ግን እስልምና ዝሰብኽ ሰብ ብዛዕባ ክርስትና ክዝልፍ የብሉን፣ ክጸርፍ የብሉን። ኩሉ ነናቱ እምነት ኣለዎ። ስለዚ እዚ ዝስዕርር ዘሎ ዘየድሊ ዘረባታት ዝዝረብ ዘሎ ናይ ሓባር ስምምዕ ተገይሩ እቶም ኣለዉ ዝበሃሉ ተጸዊዖም ካብ ሕጂ ንንዮ ሃሃይማኖቶም ይስበኹ። ጽብቕቲ ሓሳብ። ናይ ሃይማኖታት ከምዚ ተገይሩ ከዓ ጽቡቕ ሓሳብ። ናይ ሃይማኖት፣ እወ፣ ናይ ሃይማኖት ምንጽጻር ክንገብር ኢና ዝብሉ እንተ ደኣኒ ተዓዳዲሞም ኣስላምን ክስታን እንተ ደኣ ዝተዓዳደሙ ኮይኖም እቶም ኣለና ፍልጠት ኣለና ዝብሉ ከዓ ብስነ ስርዓት ሙሽ እንዳተጸራረፍካ ዘይኮነ ቲፎዝነት ጌርካ ዘይኮነ ብስነ ስርዓት ሕቶ ትሓትት ሕቶኻ ይምለሰልካ። ዓጊብካ ጽቡቕ ኣይዓገብካን ከዓ ንዓኻ ዘርኢ ጉዳይ እዩ። እቲ ስኻ ትኣምነሉ ሓቂ ንሱ ስለ ዝኾነ እሱ እሚንካ ጥራይ ኢኻ ትኸይድ። ክኣምን ከይኣምን ንዑ ዘርኢ ጉዳይ እዩ። ስለዚ ንመሓመድ ክትጸርፍ ሓደ ክርስትያን ሓደ እስላማይ ንየሱስ ናቶም ክጸርፍ ዋላ ናብ እምኒ ይእመኑ ነገስ ጉዳይ ኣይኮነን። እወ፣ ክልቲኡ ትኽክል ኣይኮነን። ስለዚ፣ እወ፣ ስለዚ ሰብ ነናቱ ሃይማኖት ይስበኽ። ኣነ ግን ክሓተካ ወዲ ዓሊ፣ ወዲ ዓሊ ክሓተካ። ስማዕ እሞ ወዲ ዓሊ ክሓተካ፣ ኣነ ሓንቲ ጥያቐ ኣለኒ ንዓኻ። ኣነሲ እቲ ህዝቢ ሲ ንምንታይ ንክዘራረብ ዝፈርሕ? ኣብዚኣ ኮይኖም ሕጂ ሲ ክንዲ ሕማቕን ጽቡቕን ጽሑፍ ዘለዉ ንምዝርራብ እንታይ እዩ ሽግሩ? እንታይ ኢና ክንከውን ተተዛረብና ንሕና እስኪ ንገረኒ። ያዕኒ ኤሽ ልሙሽኪላ ንዝኾነ ሰብ ኺጣብ ጌርካ ክትዘራረብ ክትክእል ሲ እንታይ እዩ? ኣነ እዚኣቶም ሰባት መጺኦም ሲ እንኳን ኣልሓምዱሊላህ ዘይፈልጦም ሲ ወላ ውሽጣ ውሽጦም ተዝፈልጦም ከማነ እንታይ እዮም ንዓይ ክቕይሩኒ ዝኽእሉ? እንታይ እዮም ንሰብ ክቕይርዎ ዝኽእሉ እስከ ንገረኒ። ወላ ሓንቲ። ሓደ ነገር ኡስታዛ ስውዓድ፣ ክትፈልጥዮ ዘለኪ፣ ምናልባት ዘንጋዕክዮ ነገር ኣሎ። ንሱ ኸ እንታይ እዩ? ኣብ ዘይትፈልጥዮ ስለምንታይ ኢሎም ንዓኻ ክዛረቡ የብሎምን። ንምንታይ? ቢንያም፣ ፓስተር ቢንያም ኣዛሪብክዮ ብዛዕባኡ ዕፀውዮ ኣይትዛረብዮ ይብሉኒ። መሓመድ ኮሮና ኢሉ ስለ ዝፀሓፈ ቅድሚ ሕጂ ብከምዚ ጉህያ ስለ ዝነበሩ እዩ። ነዚ ጉዳይ እዚ ከዓ ተፀዊዑ ይቕሬታ ከምዚ ሓሲብኩሞ ትኾንኩም መሓመድን ኮሮና ኢለ እምበረ መሓመድ ኮሮና ኣይብልኩን ኢሉ ይቕሬታ ሓቲትሉ ተወዲኡ እዩ። እሞ ስለምንታይ ከ ወላ መሓመድ ኮሮና እንተበለ ክፀርፍ ዝደለየ ሰብ መግትኢ የብሉን። ንሕና ከዓ ኣይንፅረፍ። ዲኖም ኣይንፅረፈሎም፣ ዲንና ከይፀርፉልና። እሞ እቲ ኣሳስ እኮ ከምኡ እዩ። ረቢ ስለዚ ካብ ሕጂ ዝኾነ ሰብ ብዛዕባ ናይ ረሱል ዓለይሂ ሰላቱ ወሰላም ዝፀረፈ ሰብ ንሕና ኣይኮንና ንኸሶ፣ ባዕላቶም ክኸስዎ ሓደ ውዕል ንገብር። እቶም ኣለዉ ዝበሃሉ ፓስተራት ንሃይማኖታት ዝሰብኩ ሰባት ንሳቶም ተፀዊዖም፣ እቶም ናይ እስላም ከዓ ከምኡ ተፀዊዖም ካብ ሕጂ ንንዮ ኢልካ ውዕል ትገብር። እዚ እስኺ ተማእክልዮ ክህሉ ዝሓሸ እዩ ይብል ኣነ። ፅቡቅ። ገለገለ ሰባት እውን ኣለዋ ከማእክላ ዝኽእላ ከምዚ ከማኺ ካብ ክርስትያን እሳተን ይፅዋዓ፣ ካብ እስላምን ካብ ክርስትያንን ኮይነን ነቶም ኣለዉ ዝበሃሉ ሸኻኒ ይኹኑ ወላ ፓስተራት ይኹኑ እዚኣቶም ተፀዊዖም ካብ ሕጂ ንንዮ ኦ ህዝቢ፣ ህዝቢ ኤርትራ፣ ህዝቢ ኢትዮጵያ ካብ ሕጂ ንንዮ ብዛዕባ ሃይማኖትኩም ተዘይኮይኑ ሃይማኖት ናይ ሰባት ከይትንክፉ፣ ዝተንከፈ ካብ እስላም ኣስላማይ ኮይኑ ይኸሶ፣ ኣስላማይ ኮይኑ ይውግዞ፣ ክስታናይ ተተዛሪቡካ ክስታናይ ባዕሉ ይወግዞ ኢልካ በዚ ስምምዕ ጌርካ ኩሉ ሰብ ብሰላም ክነብር ዝገድፍዎ ኣለዎ ዘመን እዚኦም። ኣስሉ ኣብ ዲንና ፍቁድ ኣይኮነን ናይ ሓደ ሰብ ሃይማኖት ክዝልፍ። ክርስትያን ኮንካ ከዓኒ ናይ ሓደ ሰብ ሃይማኖት ክዝልፍ ፍቁድ እውን ኣይኮነን። መፅሓፍና ስለምንታይ፣ ክታብና ስለምንታይ ንሕና ነይነንብብ? ክታብና ዝብሎ ነይንገብር? ስለምንታይ መፅሓፍ ቅዱሶም ዝብሎም ዘይገብሩ? የሱስ ክርስቶስ ንሰባት ፅረፉ ይብል፣ መንገዲ ሰላም ድሃረመካ እቕረ ግበረሉ እንዲ ዝብል። ስለምንታይ ነዚ ነይሰብኩ እሳቶም? ስለምንታይ ክንሕና ነዚ ነይንሰብክ? ስለዚ ዘረባ ነዊሐልኪ እዩ። ኖ፣ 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 ባረከላ ፊክ። እንታይ ይመስለካ ናትካ፣ ኣነ፣ እንታይ ይመስለካ ሰብ ንዓይ ከማና ኩኑ ክብለኒ ይክእልን እዩ ንዓይ ክነግረካ። ምክንያቱ ኣነ ናይ ባዕለይ ኣተሓሳስባይ፣ ናይ ባዕለይ እምናተይ ኣሎ። ኣነ ኣብ ናይ ማንም ሃገር ኣይኣትዉ፣ ወላ እንኳን ዶ ናይ ኤርትራ ሃገር፣ ናይ ሃገረይ ከማን ኣይኣቱን እየ ክነግረካ። ወላ ሓንቲ እታ ብምንም ተኣምር ነገር የብለይን። ኣነ እታ ኩላ ብየማን ብጸጋም ብኩሉ ተኸድኩ ናይ እስልምና ጉዳይ እዩ ናተይ። ኦኬ? ሕጂ ኣነ ዝኣምን ንሕና ኣብዚ ክንደይ ንኸይድ ነርና ኢና። ኣብዚ ስዊድን ሲ ኣነ ምስ ክንደይ ቦታታት ኣኼባታት ከይደ መስለካ። ኣነ ብዛዕባ እስልምና ይዛረብ፣ እቲ ሓደ ብዛዕባ ይሁድና ይዛረብ፣ እቲ ሓደ ብዛዕባ ክርስትና ይዛረብ። ክንደይ ነገር ተዘራሪብካ፣ ሓደ ዓይነት ዝመስል ትረክብ፣ ሓደ ሓደ ግዜ ኣይትረክብን። መጺኻ ድሕሪኡ ግን፣ ኣነ ዘይርድኣኒ ሲ ንምንታይ እዩ ኩሉ ሰብ ከማይ ክሓስብ ኣለዎ፣ ኩሉ ሰብ ከማይ ክኸውን ኣለዎ ንብል ሲ፣ ክርድኣ ንምንታይ ኣብዚ ንሕና ሕጂ ኣብዚ ኤውሮጳ ኮይናስ ንበል መሰለን እዞም ሰባት እዚኦም ሕጂ እኮ ኣነ እኳ ንኽዛረብ ፈሪሐ ትፈልጥ ወዲ ዓሊ፣ እቕሲም ቢላህ ፈሪሐ ንኽዛረብ። ለኣኑ ኣይ ዘረባ ዝበልክዎ ካልእ ስለ ዝትርጉምዎ ኣነ ዓላ ንያት እየ። እዚ ከዓ ናይ ረቢ ሕክማ ኢሎም መዓንቲ ሰሪሕዎ ዘሎ እምበር ኣነ ወላ ሓንቲ ክንዲ እዚኣ ሓይሊ የብለኝ ክነግረካ። ኣኪድ እዚ ረብል ዓለሚን መልእኽቲ ነዚ ኩሉ ሰብ ይነግሮ ኣሎ፣ ይብሎ ኣሎ። እዚ ወዲ እዚ ኣይፈልጦን ኣነ። ክድው ኢሉ ክዛረብ ከሎ ሓሳበይ ብዛዕባ መሓዝተይ ክዛረብ ዝሓሰብክዎ፣ ምሳይ ኣጆ ክብላ ንዘቐናያ ዝሓሰብክዎ ብዛዕባ እዚ መውድዕ እዚ መፅዩ። ማዕናቱ ፊ እሸ ሕክማ ረቢ ይብለና ኣሎ፣ ያ ጀማዓት ልኸይር፣ ትሰርሕዎ ዘለኹም ሕማቕ ስራሕ እዩ። እተቁላህ፣ ግደፉ። ረቢ እውን ኣይተፅርፍዎ፣ ረሱል እውን ሰለላሁ ዐለይሂ ወሰለም ኣይተፅርፍዎ። ለኩም ዲነኩም ወልየ ዲን ተባሂልና። እንታይ እያ ሱረት ልካፊሩን ንባዕላስ እንታይ እያ ትብል? ሱረት እንታይ እዩ ዝበሃል? ቁል ያ ኣዩሃ ልካፊሩን። ንመን እያ እታ ዘረባ እሳ መፅያ? ቁል ያ ኣዩሃ ልካፊሩን፣ ኣንቱም ኩፋር። ቁል ያ ኣዩሃ ልካፊሩን፣ ላ ኣዕቡዱ ማ ተዕቡዱን። ለኩም ዲነኩም ወለ ዲን እያ። እወ፣ መጠረሽኡ እንታይ እዩ ዝብል? ኣይዋ። ላ ኣዕቡዱ ማ ተዕቡዱን ወላ ኣንቱም ዓቢዱና ማ ኣዕቡድ። እዚኣ ዶ ትርጉማ ሰብ ይፈልጣ ይመስለካ? እንታይ እያ ትብል ንሳ? ንስኻትኩም ተኣምንዎ ኣይኣምን፣ ኣነ ዝኣምኖ ንስኻትኩም ኣይተኣምኑ። ስጋብ መጠረሽታ፣ መጠረሽታ እንታይ እያ ትብል? ለኩም ዲነኩም ወልየ ዲን። ንስኹም ናትኩም ዲንኩም ግበሩ፣ ኣነ ናተይ ዲን ክብል። እወ እሞ እዛ ሱራ እዚኣ ሲ፣ እዚኣ ሱራ እዚኣ ሲ ተፍሲራ ዘይንርዳእ ንምንታይ? እዛ ሱራ እዚኣ እታ ሱረት ያኒ ናይ ግልፂ ኮይና ሓፃርን ግን ብዙሕ ክትዛረበላ ትኽእል እዚኣ፣ እዛ ሱረት ልካፊሩን ብዛዕባ ኩፋር ትገልፅ እኮ እያ። እዚኣ ሲ፣ ቁል ያ ኣዩሃ ልካፊሩን ላ ኣዕቡዱ ማ ተዕቡዱን። እዚኣ ጥራይ ዓባይ እያ። እኹልቲ እያ። ካብኡ ንላዕሊ እንታይ እሞ ዘድልየና? ኣስላማይ ነዚኣ ዝፈልጥ ኣስላማይ ንዝኾነ ሃይማኖት ዘለዎ ሰብ ይፀርፍን እዩ። ስለዚ ኣነ ዝበልክዎ ድማ በዓል ዲዳት ይዛረቡ ነይሮም። በዓል ኣቡ ሓኒፋ ከይዱ ክንደይ ትፈልጥ ኢኻ፣ ኣብ ዕልሚ ልእስላሚ ኣሎ እዩ፣ ዕልሚ ናይ ባዕሉ ምስ ካልእ ዝርርብ ክንደይ እዮም ዝገብሩ ነይሮም። ግን ዕምርና ሰሚዕና ኣይንፈልጥን። ኣብቲ ታሪክ ናሃቶም ተፃሪፎም፣ ሕማቕ ተዛሪቦም፣ ሕማቕ ኢሎም ኣይንፈልጥን። ወላቶም ክርስትያን ሙሕተረሚን እዮም ነይሮም፣ ወላቶም እስላም ሙሕተረሚን እዮም ነይሮም። ሕጂ እኮ ናይ ሓደ ሳይድ ኣይኮነን። እቲ ዘይ እሕትራም ዘይምህላው ኣብ ክልቲኡ ሳይድ እዩ ዘሎ። ኣነ ዝሪኦ ማለት እዩ። ኣነ ዝኣምነሉ ዝሪኦ፣ ዝጸልአ ይጽልኣኒ፣ ዝፈተወ ኣይፍተወኒ፣ ንዓይ ወላ ሓንቲ ዝምልኣለይ የብለይ። ንሕና ንሪኦ፣ ኣነ ዝሪኦ ዘለኹ ኣብዚ ኣነ ካብ ካልእ ቦታ እየ መፂኦኩም። ላ ፌስቡክኩም ዋላ እንቱም ጀማዓ ኩልኹም፣ እዚ ኩሉ ትገብርዎ ዝነበርኩም ኩሉ እዋናት ኣነ ኣይፈልጥን ናይ ማንምን ናይ ማንምን። ኣልሓምዱሊላህ ኣነ ከልፍያ የብለይን። ላይ ጸልእኹም ከልፍያ የብለይን፣ ብድሕሪት የብለይን፣ ወላ ምፍታውኩም ነንሕድሕድኩም ብድሕሪት የብለይን። ኣነ ዘምፀትን ንምሳኹም ዘራኸበትን እዛ እስልምና እያ። ስለዚ እዚ ሕማቕ ነገር፣ እዛ ሰብ እዚኣ ሕጂ እዚ ኩሉ ባሪቓቶ ዘላ ኣነ ንዓይ ማለት እዩ። ንሳቶ ነርኩሞ እንዲኹም፣ ናይ በዓል ኣዳምሶን፣ ናይ በዓል እድሪስ፣ ናይ በዓል ጆን፣ ናይ በዓል ቢንያም፣ እዚ ነርኩሞ ኢኹም እዚ ታሪክ እዚ። እወ፣ ሰሚዕኻኒ፣ ወዲ ዓሊ፣ እዚ ታሪክ ንሳቶም ዝገብርዎ ነበሩ ነይሮም እዮም። ኣነ መዓስ እየ ኣትየ? መዓስ እየ ኣብዛ ጉዳይ እዚኣ ረቢ እትዩኒ? ንዓይ ከዓ ረቢ ክፈትነኒ እንዲ እትዩኒ ብዚ ጉዳይ እዚ። እዛ ሰብ እዚኣ ኣስሊመ ኢላ ምስ ኣተወት፣ ገና ሕረዱ ቅተሉ ምስ ጀመረት እዩ ዘረባ ዝመፅኡ። ስለዚ ንሕና ድማ ከም ሙስሊሚን ናይ ግድን ረቢ ዝበሎ ደኣ ክንብል ኣለና እምበር ረቢ ዘይበሎ ክንብል የብልናን። ኣነ ንማንም ጽልኢ የብለይን። ላ ንዓኣ ወላ ንቀይርሃ ወላ ንሓደ ጽልኢ የብለይን። ኣነ ዝብል ዘለኹ ሕጂ እዚ ሰብ እዚ ምስ ደወለ ማለት እዩ። ኣነ ኖርማል ካብዞም ብቐዳማይ ዝድውሉ ኖርማል ሰባት መሲሉኒ እምበር እዚ ብዓውርኡ ብዓቢኡ ርእሲ ናይቶም እዚ ኩሉ ሽግር ዝገብሩ ዘለዉ ኣነ እንታይ ፈሊጠ? ወኣሕሰን ከማን ኣይፈለጥኩን። ወላሂ ተረዲኻኒ? ጽቡቕ ኣለኹ ሱዓድ፣ ጽቡቕ ኣለኹ ሱዓድ። እዚ ሰብ እዚ ሙሉእ ህዝቢ እስላማይ፣ ሙሉእ ህዝቢ እስላማይ ዝተለዓለሉ ይቕረ ንኽሓትት ተሓቲቱ መጨረሻ ይቕረ ዝሓተተ ሰብ እዩ። ጠይብ። መሓመድ ኮሮና ኢሉ ስለ ዝጸሓፈ። እሞ ይቕረ እንድሕር ሓቲቱ ደኣ ንምንታይ ምሳይ ተዛሪቡ ደኣ ኣብዚ ዘብሉ ዘለዉ? ክሓትት ኣሎ ተባሂሉ ይቕረ ሓቲቱ ተወዲኡ እዩ። ሕጂ ተመሊሱ ምሳኻ ክዛረብ እንተ ደኣ ኮይኑ፣ ካብቲ ዝዛረቦ ዘሎ ዘረባ እንተ ደኣ ካብ መስመር ወፂኡ ካልእ ሕቶ እዩ። እዚ ሰብ እዚ ግን ክሳብ ካብ መስመር ዘይወፀ መሰሉ እዩ ማንም ሰብ ክዛረብ። እሞ ሕጂ እኮ ዝገልጾ ዝነበረ እዚ ኣነ ፈሊጠ ተዘዛርቦ መን እዩ ዝድውል ዘሎ ክፈልጥ ይትኽእልን ኢኺ። ኣይፈልጥን እየ። ኣይትፈልጥን፣ ሕጂ ስቕ ኣይትፈልጥን ኢኺ። ኣይፈልጠካን እየ። ወላ ንዓኻ ኣይፈልጠካን። ኣስላማይ ወዲ ኤረ ተጻሒፉ ኣሎ። ወዲ ዓሊ ዓፍወን። ዓንቶ ዝድውል ነበረ። እቲ ሓደ ዓንቶ ዝጽሕፍ ዝነበረ ካልእ ኣይፈልጥን እየ። እወ፣ እስኻ ወዲ ዓሊ፣ ካልእ ግን ኣይፈልጥን። ኣነ ከም ኣስላማይ ሓወይ ኢለ ንኩሉ ዝቕበሎ ዘለኹ። ኢነማ ልኣዕማሉ ብንያት። ኣነ ዝኣምን ናትካ ንያ ረቢ ዋናኻ፣ ናተይ ንያ ረቢ ዋንኡ። ስለዚ እቲ በቲ እስልምና ዝኸዶ ግን ሕጂ ንዓይ እቲ ሓደ ናብቲ ናቱ ብጻዕዳ ልብኺ፣ ብጻዕዳ ልብኺ ኢኺ ተቐቢልክዮ፣ መን ምዃኑ ይትፈልጥዮን ኢኺ። በዚ ሰብ ክዘልመክ የብሉን። እሞ እቲ ሕካያ ድማ እንታይ ክኸውን ዘለዎ መስለካ? ንቢንያም፣ ፓስተር ቢንያም ኣዛሪብክዮ? እወ፣ ኣነሲ ነቲ ሓደ ይፈልጥ፣ ነቲ ሓደ ይፈልጥ። ግን ኣነ ዝኣምን ድማ ዋላ ፓስተር ይኹን ዋላ ሼኽ ይኹን መፂኡ ክዛረብ። ናይ ኢድሪስ ድማ ኣነ ክዝብል ዘለኹ ሼኽ ማለት ፀርፊ ማለት ኣይኮነን። እሱ ፍዕለን እቶም ብዕልሚ ናሃቱ ዝፈልጥዎ ዕልሚ ሸሪዓ ከም ዘይተማሃረ ስለ ዝነገሩ፣ ንሕና ግን ኣብ ናህና ልምዲ እንታይ እዩ፣ ዝኾነ ወዲ ተባዕታይ ብዛዕባ እስልምና ተተዛሪቡ ዋላ ብዘይ ትምህርቲ ሼኽ ኢና ንብሎ። ሼኽ ልምዲ እዩ፣ ሼኽ በቃ ንብሎ ማለት እዩ። ስለዚ እሱ ግን ብዙሕ ነቃፋይ ንዓይ ንኢድሪስ ደዊሉ ሲ ክንደይ ኣስላማይ ወጣት ደዊሉለይ እምበኣር ከምኡ እንድሕር ብሓቂ ኮይኑ እዚኣቶም ዘይፈልጥዎ ይጋገይ ኣሎ። ዳዕዋ ኣገባብራ ብእስልምና ከምኡ ኣይብልን እዩ። እስታዛ ሱዓድ ንዓኺ ተረኺብክዮ ተዛረብዮ፣ ንዓና ይሰምዓናን ዝበለ ብዙሕ ሰብ እዩ። ኣነ ግን እንታይ ኢለዮም ንዓቶም፣ ኖ ግደፎ ዝበሃል ነገር የለን፣ ግን ደሓን ኣመሓይሽ ክንብሎ ኢና፣ እዚ ቀይር ክንብሎ ኢና። ምክንያቱ ኢድሪስ ንፉዕ እዩ፣ ክእለት ኣለዎ፣ መንእሰይ እዩ። መንእሰይ ስለ ዝኾነ ከዓ ሓማስቲ ናይ መንእስነት ይሕዞ ኣለዎ ስለ ዝኾነ እዩ እምበረይ ኢድሪስ ኩሉ ግደፎ። ኣነ ብወገነይ ከምኡ ኢለ ማለት እዩ። ካልኦት ነዚ ርእይቶ እዚ ኣንጻር ዝርእይዎ ኣለዉ፣ ኖ ክገድፎ ኣለዎ ዝብሉ ኣለዉ። ስለዚ ኣነ ግን እንታይ በሃሊት እየ ምስለካ፣ ረብል ዓለሚን ሲ ክገድፎ ኣለዎ ዘይኮነ ኣገባብ ኣለዎ ክዛረቦ ናትና ንብል እምበር ንሓደ ሰብ ምስ ፍልጠትካ እንዳሃለኻ ከለኻ ፍልጠትካ ንሰብ ኣይትምሃር ኣይበሃልን እዩ። ኤግዛክት። ኣነ መብቲ የብለይን። እወ፣ ኣነ መብቲ ናይ ማንም የብለይን። እዚ ተዛረቡ፣ እዚ ተዛረቡ። እዛ ኩላ ህዝበይ ናይ ፖለቲካ ወፂኣ ትዛረበላ ምሽ? ማንም ሰብ ኣይትዛረቡ ኢልዎም። ንሳቶም ግን ኣትዮም፣ ኣነ ብዚ ናሃተይ መፂኦም ግን ዝፅሕፍዎ ዘለዉ ግን ብጣዕሚ ዘሕፍሩ እዮም። እንዲኦም ፖለቲከኛታት ክኾኑ ኣይግባእን። ለኣኑ ናይ ሰብ መብቲ ዘይፈልጡ እዮም። ኣነ ንጋገ ኣይንጋገ፣ እዞም ሰባት እዚኦም ብሕስኑ ንያ ደኣ ክርእይዎ ዝግብኦም እምበረይ። ኣነ ሓንቲ ክመኽረኪ፣ ኣብቲ ፅሑፍ እንዳረኣኻ ክትዛረብ ኣስሉ ጌጋ እዩ። ኣየዛርቡኹን እዮም። ዘይርኢ እሞ ኣነ ዘይኣይርእን እኮ። ኣብቲ ፅሑፍ እንዳረኣኻ ኣነ ብውሽጢ ስለ ዝፀሓፈለይ እየ ርእየዮ እምበረይ ኣብዚ ዘይረኣኽዎ፣ ኣብዚ ዘይረኣኽዎ፣ ሳላ ዘይሪኦ እምበር ተዝሪኦስ፣ ኣነ እንታይ መስለካ ሓሳብ ኣለኒ። ነዚ ህዝቢ ስማዓኒ። ነቲ ፀርፊ ከዓ ኖርማል ጌርክ ረኣዮ። ወዲ ዓሊ፣ ኣነ ክነግረካ። ዝተፈላለና ኢና። ሓሳበይ ከቕርበሉ ነቲ ህዝቢ፣ እቲ ህዝቢ ከዓ እንታይ ክድልየቱ ይንገረኒ ካብ ሎማዓንቲ። ኣነ ትግርኛ ዳዕዋ ካብዚኣ ሎማዓንቲ ኣነ ጠጠው ከብላ እየ። ብትግርኛ ቋንቋ፣ ኣብዚ ሕልኪ ሱዓደይ። ብትግርኛ ቋንቋ ጠጠው ከብሎ ሓሳብ ግለጹ። ኖ፣ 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 ከምኡ ይትበል ሱዓድ። እዚ ናይ ድኹማት ካብዚኣ ኖ፣ ድኻም ኣይኮነን። እዚ ናይ ድኹማት እዩ ሱዓድ ሓብቲ። ኖ፣ ኖ፣ ወላ ዘይኮነ። ወላ ዘይኮነ። ላላ፣ ስምዕኒ ሱዓድ። ነቲ ህዝቢ ተጠቃማይ ካባኺ ንዑ ክትሪኦ ዘለኪ። ኣሎ እንድዩ፣ ብዙሕ ሰብ እንድዩ። ግን እንታይ መስለካ? ተቋርፅዮ ጌጋ እዩ። ኖ፣ ኖ፣ ሓደ ሓደ ሓሳብ ዘይኮነ። ዝጥቀም ሰብ ወላ ሓደ ሰብ ተኾይኑ ክተቋርፅዮ የብልክን። ኣነ እኮ ሓሳብ እየ ዝገልፅ ዘለኹ። ኣነ ከምኡ እምነት ኣለኒ። እቲ ሰብ፣ እቲ ማጆሪቲ፣ ኩሉ ዝበዝሕ ሰብ፣ ኖ፣ ከምኡ ይሓይሽ ተይሉ ትፈልጥ፣ ኡቅሲም ቢላህ ካብ ሎማዓንቲ እየ ጠጠው ዘብላ ክነግረካ። ኣነ ንድሕሪት ኣይብልን እየ። ለኣኑ ኣነ እቲ ህዝቢ ክጥቀመሉ ንምንታይ እሞ? መን ከምኡ ምስ በልኪ? መን ከምኡ ምስ በለኪ? ኖ። ኣብቲ ኮሜንት ናቱ ረኣዮ፣ ያ ሱዓድ፣ ሳዛ። ኣብቲ ኮሜንት ኣጆኺ፣ በርትዒ ዝብለኪ ሰብ ከዓ ይበዝሕ። ኣሎ፣ ፈልጥ ኣሎ እንዴ? ንምንታይ ንገለገለ ሰባት ርኢኺ ክስታይ ትኾኒ? ንገለገለ ሰባት ዘይኮነ፣ ነቲ ሳዛ ሱዓድ፣ ኣነ መን ጠዊቐ ናባኺ መፅየ? ወላ ሓደ። ብድሌተይ እኮ እየ መፅየ። ኣየድልየንን፣ ክወፅእ ኣለኒ። እሞ ሓሳብ እኮ እዩ እዚ። ሓሳብ ብሓሳብ እኮ እዩ ዝፍንዶ። ኣነ እኮ ምጀረድ ሓሳብ እየ ዘቕርቦ ዘለኹ። ናባኺ ክሰምዕ ዘገደደኒ ሰብ የለን። ስለዚ ኣይኮነን። እቲ ተጠቃማይ ናህኪ ህዝቢ ረኣይ። ወላ ሓደ ሰብ ካባኺ ዝረብሕ እንተ ደኣ ኮይኑ ሓደ ሰብ ይኹን ዘቋርጽ የብልክን። እሞ ኣነ እኮ፣ እሞ ኣነ እኮ ከምኡ ሓሳብ ብካልእ ቋንቋ ይገብር ስዳ በቲ ካልእ ቋንቋ ይሰምዓኒ ይኽእል እንድዩ። ነዚ ዘሎ ሕጂ ህዝቢ ግን ኣነ ንባዕለይ ሰበብ ንማንም ኮንፍሊክት ክኾኑ ኣይደልን እየ። ኣብዘን ሕጂ እዛ ሰብ እዚኣ ምስ መፀት ዝተረኸበ ሽግራት ግን ተረዲኡካ ኣነ ንዓይ የዕግበኒ እዩ። ዋላ ክገድፎ ተበልኩ እውን ፀገም የብለይን። ንዓይ ኣነ ከም ሱዓድ ንግዚኡ ድዩ ወላ ንኩሉ ግዜ ድዩ እንድሕር ኣነ ኣብ ሽግር ዘብፅሐሉ ኮይነ በዚ ዳዕዋ እዚ በዚ ትግርኛ ዝግበር ዘሎ ዘይትርዳእካ ተኮይኑ ንግዚኡ ፓውስ ትቦ ትኽእል ኢኻ። ዕረፍቲ ክትገብር ትኽእል ኢኻ። ኣብቲ ካልእ ካልእ ቋንቋ ካብ ካልእ ስራሕኻ ክትርክዝ ትኽእል ኢኻ። ኣነ መስላሓ ናይቲ ህዝቢ እዩ ዘግድሰኒ። ተረዲኻኒ? ኣነ ንፊትና ኢለ ዝገብሮን ዝገበርክዎን ነገር የብለይን ወሪዱኒ። ላኪን ሕጂ ብብዙሕ ነገር ሰብ ከሽርፈካ ስለ እዩ ዝድውል ዘሎ። ወፂኻ ዲኻ ወዲ ዓሊ? ኣለኹ፣ ሰምዓኪ ኣለኹ። እወ፣ ይድውሉ ኣለዉ። ሰምዓኪ ኣለኹ። ግን ደሓን፣ ኣነ ርዳእኒ እንዲ ትብልዮ ዘሎ ቅድሚ ሕጂ እውን ሰሚዐኪ እየ። ብዛዕባ ናይ ኣዲ እውን ክትዛረቢ ሰሚዐኪ እየ። ብዙሕ ነገራት ሰባት እውን ዘየድሊ ዘረባታት ክዛረቡ ብዛዕባ ኣዲ እውን ሰሚዕና ኢና። ኣዲ ዝበለቶ ምምካር ጥራይ ዘድሊ። እቲ ክትብሎ ዘይግባእ ነገራት ንሱ ክትብል የብላን። እዚ ጥራይ እቲ ምምካር ዘድሊ። ኮፍ ኢልካ እሂን ምሂን ከይተባሃልካ ከዓ ዝኾነ ነገር ዝፍታሕ ነገር የለን። እወ፣ እሞ ወዲ ዓሊ ስምዓኒ፣ ወዲ ዓሊ ክነግረካ፣ ወዲ ዓሊ። ብማዕዶ ኮንካ ዘረባ ትርጉም የብሉን። ጽናሕ እሞ እሂን ምሂን ኢልካ ክትዘራረብ ትክእል ኣለካ። እሞ ወዲ ዓሊ እቲ ሰብ ፓርቲ፣ ኦኬ፣ ኣነ እውን ሰዓት ከይዳትኒ እንድያ። ኦኬ፣ ንመንሱር ክንድውለሉ በቃ። ኣነ ቅድም ሰብ ክትክእል ኣለካ። ዓዲምካ ተዘራርቦ። እወ፣ ንኻልእ ዕድል ክንህብ ዶ? ንኻልእ ዕድል ክንህብ። ኦኬ። የቐንየለይ ከዓ ዓብዱዛሃብ። ሓራይ፣ ባረከላ ፊክ ወዲ ዓሊ፣ ጀዛከላ ኸይር። እወ፣ ሽኩረን፣ ሽኩረን፣ የቐንየለይ፣ ሽኩረን። ኣላህ ይስዕደክ፣ ኣላህ ይስዕደክ። ተማም። መርሓባ። ሓራይ፣ ሽኩረን። ኣላሁ ልሙስተዓን። ረብል ዓለሚን ኣብ ምንታይ ከእትወና፣ በረካቱ። ትፈደል። ሓሰብናዮ ናብ ካልእ ሓዊ ከዓ ኣቲና ሎማዓንቲ። ትፈደል። ላ ሓውለ ወላ ቁወተ ኢላ ቢላህ። ወላሂ ኣልሙሽኪላ እስኺ ደይፈለጥክያ ሓንቲ ነገር ኣላ። ኣብዚ ኩሉ ጉዳይ ሓንቲ ነገር እስኺ ደይፈለጥክያ ኣላ። እሺ፣ እንታይ እያ? እዚ ናይ ዲን ጸገም መበገሲኡ ናይ ሃገር ናይ ፖለቲካዊ ረብሓ እዩ። እስኺ እዚ ናይ ኤርትራ ነገር ዋላ ሓደ ባክግራውንድ ስለ ደይብልኪ፣ ካብቲ ሕብረተሰብ ብዙሕ፣ ንነዊሕ ግዜ ስለ ተፈለኺ፣ እዚ ነገር ንዓኺ ይርደአኪ። እስኺ በታ ደለትኪ ጻዕዳ ንያ ከተቀራርቢ ገለ ትሓስቢ ኣለኪ። ላኪን ካልእ ሰብ ኮይኑ ጸኒሑ። ግን ናትኪ ንያ ነቲ ነገር ንምህዳእ እዩ። ግን እቲ ነገር ብኸምዚ ክሃድእ፣ ወላሂ ኣነ ብናተይ ርእይቶ ኣብ ምህዳእ ገለ መለ እንተ ደይ ተተኩሪ ይሕሸኪ። ማለት እዚ ነገር እዚ ረሲዐዮ። طيب، مرحبا. بارك الله فيك. ዕልምኺ፣ ኣብታ ናይ ዲንኪ ኣብኣ ጥራይ ረክዚ። ምኽንያቱ እዚ ነገር እዚ ብድሕሪት ኮይኖም ደንበድብድዎ ብዙሓት ሰባት ኣለዉ። ካብ ሃይማኖት ወጻኢ፣ ምሽ እቶም ናይ ሃይማኖት ግደፍ እዮም። ካልእ መበገሲታት ስለ ዘለዎ፣ ብዙሕ ነገራት ዝተኣሳሰር ስለ ዝኾነ እዚ ጉዳይ፣ ኣብዚ ነገር ተደይ ረከዝካ ይሕሸኪ። خلاص፣ ሓራይ፣ መርሓባ፣ ሰሚዐካ፣ ንኻልእ ዕድል ክህብ እሞ ክዓጽ። ካልኣይ፣ እታ ከምዚ ክርድኦ ደሎ፣ እዛ ናይ ሸኽ እድሪስ ዝበልክያ፣ ብዙሕ ሕጂ ሰብ ከኣ ከሽርፋ፣ ኣነ ክርድአኒ ኣሎና። እወ። ሸኽ እድሪስ ተጋግዩ ዝበልናዮ፣ ንምንታይ ተጋግዩ ድሕን ኢልና፣ ንሰብ ኣቀራርባ ሸኽ እድሪስ ኣይበልናን። ሕማቕ ተዛሪቡ ኣይኮነን። ማንም ኣይበለን፣ ማንም ኣይበለን። ኣነ በዛ ወገነይ ባረከላ ፊክ። ከብረህ እዛ ዝበልክያ ማለት እዩ። እወ፣ እሱ ደኣኒ፣ ነቲ ሰብ ካልእ ኣረዳድኣ። ንሕና በቲ ረቢ ኸይር ንያና በስ ባዕሉ የውፅኣና ጎይታ። ኻላስ፣ ሃሎ፣ ሰላም ዓለይኩም። ኣለኹም ዶ? እወ። ትፈደል፣ ተዛረብ። እወ፣ ኣለኹ። በቃ፣ እዛ ዝበልኩኺ እታ ቀንዲ እስኺ ካብዚ ዘሎ ማዕበል ውፅእ ኢልኪ ኣብቲ ናይ ይዓጽዉኻ ኣለዉ። በቃ፣ ኻላስ፣ ተቐቢለካ። እስኻ ዲኻ? ወዲ ዓሊ ዲኻ? ተዓጽዩ፣ ተዓጽዩ፣ ኣይስማዕን ዘሎ። طيب፣ ኣይስማዕን ዘሎ፣ ተቋሪጹ። طيب፣ ክቡራት ኣሕዋት፣ ኣብዚ ጠጠው ክነብሎ ኢና። الله المستعان، لعله خير. عسى أن تكرهوا شيئا وهو خير لكم ኢሉ ረቢ፣ وعسى أن تحبوا شيئا وهو شر لكم والله يعلم وأنتم لا تعلمون ስለ ዝበለና፣ ናይ ሕክማ ረቢ ኮይኑ፣ ከምዚ ኮይኑ እቲ ጉዳይ። ስለዚ ኣብዚ ክውድኦ እየ፣ ማዕለሽ፣ ኣነ እውን ካልእ ስራሕ ስለ ዘለኒ፣ እስኹም ኣንቱም ተዛረብኩምኒ ሕጂ ማለት እዩ፣ ተኽኢልኩም ደውሉለይ። ሓናን። ሰላም ዓለይኩም ኡስታዝ። ወዓለይኩም ሰላም። በቃ ክንውድእ እንዲና። ርኢኽዮ ዶ ንኢ እቲ መውዱዕ ከመይ ኮይኑ? ኣላሁ ልሙስተዓን። ላላ ኡስታዛ፣ ወላ ሓንቲ ኣይትፍርሒ እስኺ። በፍጹም ዘፍርሐኪ ነገር የብልክን። ምኽንያቱ ኣብ ቅድሚ ረቢ ጽቡቕ ስለ ትዛረቢ ኣለኺ። ፓስተር ቢንያም መጺኡ እንተተዛረበ ሙሉእ መሰል ኣለዎ ክዛረበኪ። ምንም ችግር የለን። እሱ ዝተዛረበኪ ሕጂ ጽቡቕ እዩ ዝዛረብ ነይሩ። ብኣና ወገን መልሲ ይወሃብ ነይሩ። ሸኽ እድሪስ ብዛዕባ እቲ ተኣሽሙ ስለ ዝዛረብ ዝነበረ ኢልኪ፣ እሱ ከዓ መልሲ ሂብዎም። እንተኾነ ኣነ፣ ክቡር ፓስተር ቢንያም፣ እንድሕር ብልክዕ ናይ ሃይማኖት የሱስ ክርስቶስ ተኸቲልካ ትኸይድ ተኾይንካ፣ መልሲ ግብረ መልሲ ከማን እቲ ዝኸፍአ እዩ። የሱስ ክርስቶስ ከምኡ ኣይበለን። ወላ በዚኣ ተጸፊዕካ በዚኣ ድገመኒ ስለ ዝብል። እንተ ሸኽ እድሪስ ድማ መልሲ ዝምልስ ዘሎ፣ መሊሱ ግብረ መልሲ ዝምልስ ዘሎ ኣብ ኪታብና ኣብ ቁርኣንና የብልናን፣ ኣበደን የብልናን። ኣነ ክነግረካ ይፈቱ ከም እስላመይቲ መጠን። እና እስኻትኩም መራሕቲ ሃይማኖት ትበሃሉ እንድሕር ከምዚ ኮንኩም ለኻዕ ተብልዎ ኣለኹም ኮንኩም፣ ወይለኹም ክትሕተቱ ኢኹም። ብክርስትያን እንተኾንኩም ክትፍረዱ ኢኹም በቲ ኣምላኽኩም። እቲ ሸኽ ተኾነ ድማኒ በቲ ረቡ ድማኒ ክፍረድ እዩ። ጽባሕ ንግሆ ረብል ዓለሚን ዘይበሎ ክዛረብ ከሎ ረቢ ከም ዝፈርዶ ክፈልጥ ኣለዎ። እቲ ክርስትያን ከዓ ከምኡ። ፓስተር፣ ክቡር ፓስተር ቢንያም፣ ኩሉ ስለ ትፈልጥ እስኻ ፓስተር ኮይንካ እንዲኻ ፓስተር ተባሂልካ ዘለኻ። ግብረ መልሲ ክንምልስ ኢና ኢልካ ተዛሪብካ፣ ግብረ መልሲ እቲ ዝኸፍአ እዩ። የሱስ ክርስቶስ ግብረ መልሲ ዝብል ጽሕፈት ኣይጸሓፈልኩምን ኣየንበበልኩምን። I believe that one። ኣነ ድማ ምስ ክርስትያን ሰብ እየ ዓብየ። ተረዲእካኒ ኣለኻ? ኩላኻትኩም ጆን ይኹን ሸኽ ድሪስ ይኹን ሱቕ ኢልኩም ሃተውተውተው ኣይትበሉ። እቲ ብልክዕ ሰብ ምለኩ። እቲ ሓደሽቲ ወለዶ ዝውለዱ ቆልዑ ጽቡቕ ጌርኩም ኣምህርዎም። እስኹም ብክርስትያን ወገን ጽቡቕ መሃሩ፣ እቲ ብእስልምና ወገን ጽቡቕ መሃሩ። ግዜ ዓለም ኣብ ምንታይ በጺሓ ኣላ? በጃኹም ኢለኩም ግዜ ቆልዑት ይጠፍኡና ኣለዉ። ኣብ ድራግን ኣብ ገይ ሌዝቢያን ይኣትዉና ኣለዉ። ስነ ስርዓት ጌርኩም ሃይማኖት ምለኹ። ሰብ ኣይተጸልሉ ናይ ሃይማኖት መለኽቲ። ብክርስትያን ወገን ጽሉኣት ኢኹም፣ ከምዚ እንድሕር ትቕጽልዎ ኮይንኩም፣ ብእስልምና ወገን ከምዚ እንድሕር ትቕጽሉ ኮይንኩም ጽሉኣት ኢኹም። ጽቡቕ ምኸሩ ክትፍተዉ። ተረዲእኩም ኣሎ? ብዛዕባ ናይ ኣብ ቁርኣን፣ ኣብ መጽሓፍ ቅዱስ ናይ በዓለግነት ኣነ ክዛረቦ ከማን ኣይከኣልኩን ኣለኹ። እምበር ሓደ ሓደ መምጸኹልኩም እየ። ሸኽ ድሪስ እንታይ ይብል ነይሩ መምጸኹልኩም ነይረ ራይት ናው። ጆን እንታይ ይብል ነይሩ መምጸኹልካ ነይረ ራይት ናው። ባት ኣብ መጽሓፍ ቅዱስ ከምኡ ኣይብል፣ ኣብ ቁርኣን ከምኡ ኣይብል። ብዛዕባ ብልዕቲ ትዛረቡ፣ ብዛዕባ ናይ ወዲ፣ I can't even talk፣ ወላሂ ልዓዚም፣ that's embarrassing for me። Please guys፣ ግደፉና፣ ግደፉና፣ ፒስ። ንሕና ፒስ ንደሊ ኣለና። በጽቢጽኩሙና ናይ ሃይማኖት ኣሎ፣ ኣብ ጉጉል ኣሎ። ኣቲና ብዛዕባ መጽሓፍ ቅዱስ እንታይ ይብል ኣሎ ኣብ ጉጉል ክንሪኦ ኢና። ብዛዕባ ቁርኣን እንታይ ይብል ኣሎ ኣብ ጉጉል ክንሪኦ ኢና። ኣይተድልዩናን ኢኹም ከማን ኩላትኩም፣ ሸኺኹም ወላ ፓስተርኩም። ህዝብና ይበዝሕ፣ እስኻትኩም ሓሙሽተ ፍረ ትኾኑ ሰብ ኣይትበጥብጡ፣ ኣይትበጥብጡና። ንሕና ሓድነትና ትባታትኑና ኣለኹም። እስላምን ክርስትያንን ተፋታቲና ተፋቂርና ንኸይድ ነበርና ሰብ ዘይንፈልጦ ተርእዩና ኣለኹም። ተወዲኡና እዩ ሎምሲ፣ ብጣዕሚ ተወዲኡና እዩ። ጽቡቕ ጌርኩም ትምህሩና ተኾንኩም ጽቡቕ ጌርኩም መሃሩና።